ኣይከዱን። ስለዚ የሱስ ነቶም 12፣ "ንስኻትኩምከ ክትከዱ ዶ ትደልዩ ኣለኹም?" በሎም። ስምዖን ጴጥሮስ ከኣ፣ "ጐይታይ፣ ንስኻ ናይ ዘለኣለም ህይወት ቃል ኣሎካ፣ ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ኣምላኽ ምዃንካ ኣሚንና ፈሊጥናን ኣሎና" ኢሉ መለሰሉ። የሱስ ከኣ፣ "ኣነስ ን12ኹም ዶ ሓርየኩም ኣይኮንኩን? ሓደ ካባኻትኩም ግና ዲያብሎስ እዩ" ኢሉ መለሰሎም። ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ተመልሱ፣ ምስኡ እውን ኣይከዱን። ስለዚ የሱስ ነቶም 12፣ "ንስኻትኩምከ ክትከዱ ዶ ትደልዩ ኣለኹም?" በሎም። እስከ ኣብዚኣ መንፈስ ከና ንጽሊ ኢና። ብዙሕ ግዜ ዝሰማዕናያ ቃል እያ። ከባድ ቃል ትመስል፣ ካብ የሱስ ዘይትወጽእ ቃል እያ ትመስል። ምህር ቀንዮም፣ ኣሽሓት ክስዕብዎ ቀንዮምሲ፣ ኣብ ሓንቲ ነጥቢ ምስ በጽሑ፣ ቁሩብ ክኸብዶም ምስ ረኣየ፣ ከጸናንዖም፣ ከቀባጥረሎም ከይፈተነ፣ እንታይ ኢሎም? ነቶም ዝኸዱ ክኸዱ ገዲፍዎም፣ ነቶም ምስኡ ዘለዉ ግን፣ "ንስኻትኩምከ ክትከዱ ዶ ትደልዩ ኢኹም?" ኢሎም። ጴጥሮስ፣ እቲ ድኹም፣ እቲ ህዉኽ፣ እቲ ብዙሕ ግዜ ዓቢ ጌጋ ዝፈጸመ ሰብ ግን፣ ቁጽሪ ሓደ መሊሱ እንታይ ኢልዎ? "ካባኻ ሓሊፍና እሞ ናበይ ክንከይድ ኢና?" ብሩኽ እግዚኣብሔር ኣምላኽና፣ ስለዚ ግዜ እዚ ድማ ነመስግነካ ኣሎና። ፍታውካ ኮይኑ ዕጫና ኣብዛ መዓልቲ እዚኣ ኣብ ቤትካ ክኸውን ስለ ዝገበርካዮ ተመስገን። ሕጂ ድማ ከም ልማድካ ክትዛረበና ንጽሊ ኣሎና። ንስኻ እግዚኣብሔር ንቓልካ ደው ክትብለሉ ከምዚ ክንጽልዮ ዝጸናሕና፣ ኣምላኽ ብቓልካ ክትርከበልና ንጽሊ ኣሎና። ሓደ እኳ ንዕኡ ወይ ንዓኣ ዝመደብካሉ ቃል ከይሓዘ ምእንቲ ከይወጽእ፣ ብሽም የሱስ ክትረድኣና ንጽሊ ኣሎና። እቲ ንዓና ዝበልካዮ ድማ ክንቆልቦን ክንሰምዖን እሞ ብኡ ምስትንታን ክከኣለና ንልብና ከተስፍሕ ንጽሊ ኣሎና። ጐይታ፣ ስለዚ ድማ ነመስግነካ ኣሎና። እዚ ኩሉ ድማ ስለ ሽም የሱስ ክርስቶስ ህያው ሽም ክትብል። እታ ሎማዓንቲ ንሪኣ ትምህርቲ ድማ ቅዱስ ህዝቢ። ቀዳማይ ጴጥሮስ ምዕራፍ 2 ከም ዝረኣናዮ ብዙሕ ስማት ሂቡና። ንማሕበር ኣምላኽ ዝተፈላለየ ሽም ሂቦ። ብዝርዝር ርኢናዮ፣ እቶም ክትከታተሉ ዝቐነኹም ማለት እዩ። እታ መጀመርያ ህያዋን ኣእማን ኢሉ ጸዊዑና፣ ህዝቢ ኣምላኽ ተባሂልና፣ ሕሩይ ወለዶ ተባሂልና፣ ናይ መንግስቲ ክህነት ተባሂልና፣ ቅዱስ ህዝቢ ተባሂልና፣ ጥሪት ኣምላኽ ተባሂልና፣ ምሑራት ህዝቢ ተባሂልና። እዞም ሰባት እዚኣቶም ኣብ ስደት ከም ነበሩ ተዛሪብና ብቐዳማይ። ፋሕ ኢሎም ስለ ዝነበሩ ብዙሕ ሽግር ነይርዎም። ቤቶም ሓዲጎም፣ ንብረቶም ተጎስዩ፣ ብእምነቶም ተገፊዖም፣ ብዙሕ መከራ እዮም ረኺቦም። ኩሉ ነገር ሓዲጎም ኣብ በረኻ ፋሕ ኢሎም እዮም ነይሮም። ሽዑ ብዙሕ ናይ ምጽንናዕ ቃላት ኢኻ ትጽበ ኣብቲ ቦታት እንከለኻ። ጴጥሮስ ከኣ ብዙሕ ተዛሪቦም። ደሓር ህያዋን ኢኹም ኢሉ፣ ሕሩያት ህዝቢ ኢሉ፣ ብዙሕ ነገር ነጊሮም። ደሓር ዝገርመካ ነገርሲ፣ እዚኦም ሓደሽ ኣመንቲ ኣይነበሩን። ንእግዚኣብሔር ዝፈልጡ፣ ንኣምላኽ ዝስዕቡ ሰባት እዮም ነይሮም። ኣብ በረኻ ከለዉ ግን ብመንፈስ ቅዱስ ተመሪሑ ግን ሓደ ነገር ተዛሪብዎም። ንስኻትኩምሲ ከምዚ ኢኹም ኢሉ ንእምነቶም ዘዕቢ፣ ንእምነቶም ዘስፍሕ ብዙሕ ነገር ነጊርዎም። ኣይተስተማስሉ ማለቱ ይመስለኒ ኣነ። ፍሉያት ህዝቢ ኢኹም ንስኹም፣ ሓለፋ ዘለኩም ህዝቢ ኢኹም። ኣብ ምድሪ ኣብ ዓለም ዘሎ ሰብ ዝጸውዓኩም ዘይኮንኩምሲ እንታይ ኢኹም? እቲ ህያው ኣምላኽ ዝጸውዓኩም እዩ። እንደገና ህይወት ወዲ ኣምላኽ ዝተኸፍለልኩም ኢኹም እሞ ኣይተሰማስሉ፣ ርእስኹም ኣይድነኑ፣ ደረትኩም ነፊሕኩም ኪዱ ኢሉ ከተባብዖም ይደልዩ። እቲ ገሊኡ ዝብሎም ነበረ ነገራት ግን ምናልባሽ ካብቲ ኣብ ምድራዊ ነገሮም ሕልፍ ዝበለ ይመስል። እዛ ናይ መወዳእታ ካብዘን ሸውዓተ ኣርእስታት ንሪኣ ዘቕረብና፣ እታ ናይ መወዳእታ ኣርእስቲ ንሪኣ ቅዱስ ህዝቢ ትብል እያ። ብገለ ነገር ግን ብምኽንያት መከርኦም፣ ብምኽንያት ስደቶም፣ ብምኽንያት ሽግሮም፣ ብምኽንያት ስእነቶምሲ ካብቲ ኣምላኽ ፍሉያት ኢኹም ኢሉ ዝጸውዖም ምስኡ ምእንቲ ከየንቀላውጡ፣ ኩሉ ሕሱስ ከይብሎም ግና እንታይ ገይሩ? ከጠንቅቖም ጀሚሩ። ክፍለዩ ከም ዘለዎም ነጊርዎም። ኣብቲ ስደት ኮንኩምሲ ምናልባሽ ፋሕ ኢልኩም እንከለኹምሲ ብዙሕ ነገር ተሓዋወሰኩም ነገር ክመጽእ ስለ ዝኽእልሲ ኣብቲ እዋን እቲኣ ፍልይ ክትብሉላ ዘላትኩም ነገር ኣላ ኢሉ ድማ ሓንቲ ካብታ ሽምኩም እንታይ ኢልዎም? ንስኹም ቅዱስ ህዝቢ ኢኹም፣ ተራ ህዝቢ ኢልኩም ንርእስኹም ከይትሓስቡ ኢሉ ከተባብዖም ከሎ ንርኢ ኢና። ሎማዓንቲ እሳይና ንሪኣ፣ ነዘን ክንመሃረን ዘኽረብና ንክልተ ወርሒ ይመስለኒ፣ ጽባሕ ሰንበት ክንውዳእ ኢና። እታ መወዳእታ ርእሲ እያ እዚኣ። ኣምላኽ ከም ዝረድኣና ኩላ ክንውዳእ ኢና ኢለ ሓስብ። እቲ ወዲእናያ ድማ ጽባሕ ሰንበት ክንዛዝማ እንከለና ምስኣ ኣተሓሒዝና ክንርኢ ኢና። ብዙሕ ግዜ ንሰምዓ ቃል እያ። ቅዱስ ትብል ቃል ንገሌና ተፍርሓና እያ። ምኽንያቱ ከም ሰብ ኣነሲ ቅዱስ ክኸውን ስለ ዘይክእልሲ ንዓይ ትምልከተኒ ኢላ ተፍርሓና ቀልያ ንገሌና። ብማዕዶ ኢኻ ትሃድማ፣ ሓቀይ? ስለምንታይ ኢና ንሃድም ከኣ መስለኩም? እታ ቅዱስ ዝብልሲ ሸርፊ ዘለዋ ትርጉም ኢና ንሪኣ። ማለተይ ከምዚ ቁሩም ኣቢልና ጥራሕ ስለ ንርዳእ፣ ብሓንቲ ዓይነት ስለ ትሪኣ፣ ምስታ ቅዱስ ዝብል ሓጢኣት ወይ ድኻም ገለ ኢልካ ጥራሕ ስለ ትሪኣ፣ እንታይ ኢኻ ትሓስብ? ቅዱስ ዝብል ቃል ክትጥቀስ እንከላ፣ ሰይጣን ርጉም ኢኹም። እቲ ዝሓለፈ ቀዳማይ ምሁራት ህዝቢ ዝብል ኣርእስቲ ክንሪኦ ከለና፣ እንታይ እዩ ዘምጽእ ሰይጣን? ክስን ገለን ስለ ዘምጽእ፣ እታ ቅዱስ ዝብልሲ ከምዚ ንዓኻ ዘይትምልከተካ፣ ንኻልኦት ጥራሕ ትምልከት፣ ሓደ ሓደ ግዜ ኸኣ ነገልገልቲ ጥራሕ ትምልከት፣ ወይ መጽሓፍ ቅዱስ ዝፈልጡ ዝበልካዮም ትምልከት እሞ፣ ንዓኻ ዘይትምልከት። እስኻሲ ምስቶም ቅዱስ ህዝቢ ዝበሃሉሲ ታርጋኻ ምስኦም ምዃንኩ ኣይትሓስብን ኢኻ ሓደ ግዜ። ሓቂ ንዛረብ፣ ቀላል ቃል ኣይኮነትን። ቅዱስ ህዝቢ ኣብ መጽሓፍ ቅዱስ ብምሉኡ እቲ ሓደ ሙሉእ ብምሉእ ብዘይ ዝኾነ ይኹን ሕርኽራኽ ቅዱስ ተባሂሉ ክጽዋዕ ብቕዓት ዘለዎ መን እዩ? መን እዩ? እታ ስቕ ምባልኩምሲ ኣነ ምባል እያ ትመስል። ኣብ መጽሓፍ ቅዱስ ዘሎ ብዝኾነ ይኹን ሕርኽራኽ ዝብል ዘይብሉ ሓደ ቅዱስ መን እዩ? እግዚኣብሔር እዩ። ስብሓት ንሽሙ ይኹን። ሓቂ ብወዲ የሱስ ክርስቶስ ገይሩ ድማ ንዓና ንኹላትና ከምኡ ገይሩና። ሕጂ ሓደ ሓደ ግዜ ኣብ ኣእምሮና ብዙሕ ነገር እዩ ዝጋጨወና። በቲ እዚኣ ትርድኣና እያ ጸቢቓ። ቅዱስ እግዚኣብሔር እዩ። በቲ ሓደ ወገን ከኣ እታ የሱስ ዝገበረልና ዝኸፈለልና ኣይትርድኣናን እሞ፣ ደሓር ተሓባቢእካ ኢኻ ትነብር ምስ ኣምላኽ ማለት እዩ። እግዚኣብሔር ቅዱስ ምዃንካ እፈልጥ እየ። ነብሰይ ግን ርእሰ ምትእምማን ኣጥፊኤ ኣለኹ እሞ፣ እዚ ዝኸሰኒ ነገር ይበዝሕ እሞ፣ ከምቲ ናትካ ቅድስና ክበጽሖ ኣይክእልን እየ። ዋላ ፈቲነ ተፈተንኩ፣ ጸልየ ተጸለኹ፣ ቤት ኣምላኽ ከይደ ተኸድኩ፣ እንተንበብኩሲ፣ ከምቲ ናትካ ቅድስና ክበጽሕ ኣይክእልን እሞ፣ እግዚኣብሔር ኢልና ግን ብዙሓት ኢና ብውሽጥና ምስ ኣምላኽ ንከራኸር። ሓቂ ዶ? ሰይጣን ርጉም እዩ። ኣምላኽ ከተምልኾ ኢልካ ቅርብ ትብል ከለኻ፣ ዋላ ኣብ ቤት ኣምላኽ ናብ ኣምላኽ ክትጽጋዕ እንከለኻ፣ ንእሽተይ ንእሽተይ ነገር፣ ከምዚ ዋላ እስኻ ትረሳዕካዮ፣ እኩይ እዩ እኮ። ስርሑ ተትርእይዎ፣ እኩይ ናይ ብሓቂ። ከም ገለ ገይሩ ተዋኺሱ ኸኣ ሕልናኻ ክሳይ ይገብሮ። እዞም ሰባት እዚኣቶም ኣብ ስደቶም እንከለዉሲ መከርኦም እንተ ከይኣኽሎም፣ ስደቶም እንተ ከይኣክል፣ ሽግሮም እንተ ከይኣኽሎምሲ፣ ሰይጣን ገለ ነገር ኸሶም ስለ ዝነበረ ብቅድስና ምኽንያት ይመስለኒ ኣነ ጴጥሮስ፣ ቅዱስ ህዝቢ ኢኹም ኣጆኹም፣ ንሰይጣን ኣይትስምዕዎ፣ ንስኹም እንታይ ኢኹም? ፍሉይ ኢኹም ህዝቢ ኢኹም ኢሉ ዘጸናንዖም ዝነበረ ይመስለኒ። ሎሚ ኣሕዋተይ ማለተይ ኮይነ ክብለኩም ደሊ፣ ካብ ትርጉም ጀሚርና ክንሪኣ ኢና። ቅዱስ ማለት እንታይ ማለት እዩ? ብቃል ኣምላኽ ኢልና ክንሪኣ ኢና። ካብ ማንም እዋን ኣብ ታሪኽ ንላዕሊ እግዚኣብሔር ነዛ ቅዱስ ህዝቢ ትብል ዝያዳ ዘትኩረላ ዘላ እዋን ኮይና ትስምዓኒ ብወገነይ። ምትሕውዋስ ኣብ ዝበዝሓሉ ዘመን፣ ምትሕንፋጽ ኣብ ዝበዝሓሉ ዘመን፣ ኣብዚ ዓንተይ ሓውና ሽም ኣብ ጸሎት ከጽልየና ከሎ ዝብሎ ነበረ፣ ማእሰርን መቋጸርን ዘይብሉ ትምህርቲ ኣብ ዝበዝሓሉ ዘመን፣ ኣይናይ እቲ ሓቂ ኣይናይ እቲ ሓሶት ድማ ምፍላይ ብዙሓት ሰባት ኣብ ዝጽገምሉ እዋን፣ ኣይናይ እቲ ቅዱስ ነገር ንኣምላኽ ዝበቅዕ ባህሪ፣ ኣይናይ ናይ ኣምላኽ ዘይኮነ ኢልካ ንምፍልላይ ሰባት ብዙሕ ኣብ ዝጽገምሉ ዘለዉ እዋን፣ ብዙሕ ብርእስኻ ጽድቂ ንኣምላኽ ክትቀርቦ ከም ትኽእል ገይሩ ዝምህር ትምህርቲ ዝበዝሓሉ እዋን፣ ኣብዛ እዋን እዚኣ ካብ ማንም ንላዕሊ ከምቲ ጴጥሮስ ዝጸሓፈሎም ፋሕ ኢሎም ዝነበሩ ኣመንቲ፣ ንዓና እውን ኣዝያ ተገድሰና ትምህርቲ ኮይና ትመስለኒ። እስከ ክንርኢ ኢና። እታ ቃል፣ መጽሓፍ ቅዱስ ብትግርኛ ስለ ዘይተጻሓፈት መጀመሪኡ ክርድኣና ጽቡቕ እዩ። እቶም መጀመርያ ዝጸሓፉሲ እንታይ ማለቶም ምዃኑ። ቅዱስ ማለት ኣብቲ ብእብራይስጢ ዝተጻሓፈ ናይ ብሉይ ኪዳን ማለት እዩ። እታ መበቆላሲ ቃዳሽ ካብ ዝብል ቃል ከም ትመጸት ይዛረቡ። እብራይስጢ ወይ ግሪክ ኣይፈልጥን እየ፣ ካብ መጽሓፍ ኣንቢበ ዘረኽብኳ ማለት እዩ። ቃዳሽ ወይ ከኣ ኣብታ ግሪክ ድማ ሃግ ዝብል ትርጉም ኣለዋ። ምስኣ ተተሓዛ ካልኦት እውን ኣለዋ። ነታ ሆሊ፣ ነታ ቅዱስ ዝብል ቃል ጠቕሳ። ግን መብዛሕትኡ ግዜ እዘን ኣብ ብሉይ ኪዳን ቃዳሽ ካብ እብራይስጢ ማለት እዩ። ኣብ ግሪክ፣ ኣብ ሓድሽ ኪዳን ድማ ግሪክ ሃግ ተባሂላ፣ ካብኣ ዝበቆለት ቃል እያ ይበሃል። ትርጉማ ድማ ፍሉይ ምዃን ወይ ከኣ ምንስሓብ፣ ካብ ሓደ ነገርሲ ዊዝድሮው ምግባር። እንታይ ማለት እዩ? ሓደ ነገር፣ ሓደ ሰብ ኢዱ ካብ ሓደ ነገር ዘንስሓብ እንታይ ማለት እዩ? ኖ፣ ኣይሰማዕን እየ። ኣነሲ ፓርት ወይ ከኣ ክፋል ናይዚ ኣይኮንኩን ማለት እዩ። ሓቀይ ዶ? ንኣብነት ሕጂ ሕቶ ጠለብ ትገብር ስራሕ ኢልካ ተመልክት እሞ፣ ወይ ኣብ ቤት ትምህርቲ ዩኒቨርሲቲ ክትኣቱ ኢልካ ኣፕላይ ትገብር እሞ፣ ብገለ ነገር ንዓኻ ዘይከውን እንድሕር ኮይኑ፣ ብዝኾነ መገዲ እንታይ ትገብር? ዊዝድሮው ትገብሮ። ሓቀይ? ኣነ ክፋል ናቱ ኣይኮንኩን። ስለዚ እታ ቅዱስ ዝብል ቃልሲ ከምኣ ድማ ትርጉም ኣለታ ይበሃል። ካብ ሓደ ነገር ምንስሓብ፣ ካብ ሓደ ነገር ክተንስሓብ ወይ ከኣ ፍሉይ ክትከውን ግን ሓደ ነገር ክህሉ ኣለዎ። ስለምንታይ ኢኻ ትፍለ ዘለኻ? ብምንታይ ስለ ዘይተሰማማዕካ ኢኻ ትፍለ ዘለኻ? ድሓር ካብኡ ተፈሊኻ ኸ እንታይ ኢኻ ምርጫኻ ማለት እዩ? ነታ ሓንቲ እንድሕር ሒዝካስ ነቲ ሓደ ፒክ ክትገብር ኣለካ ማለት እዩ። ስለዚ ከምኣ ትርጉም ከም ዘላታ ይንገር ኣብ መጽሓፍ ቅዱስ። ብፍላይ እታ ናይ ግሪክ ሃግ ትብል ቃል ድማ ፍሉይ ዝብል ቃል ትርጉም ኣለዋ። ብፍላይ ግን ንጹህ ዝብል ድማ ትርጉም ኣላታ። ከባድ እያ እታ ቃል ሓቂ። ብመንፈሳዊ ዓይኒ ክትሪኦ ከለኻሲ ሰብ ንጹህ እዩ ዝበሃልሲ እንታይ ምስ ገበረ እዩ ማለት እዩ? እዛ እዚኣ ከባድ ቃል እያ። ስለዚ ኣሕዋተይ ቅዱስ ህዝቢ ኢሉ ጴጥሮስ ክዛረብ እንከሎሲ ገለ ከሕልፎ ዝደለየ መልእኽቲ ኣለዎ ማለት እዩ። ብድኻምና ሓደ ሓደ ግዜ እዛ ነገር እዚኣ ሕውስውስ ስለ ነብላ፣ ምስ ሓጢኣት ጥራሕ ስለ ነተሓሕዛ፣ ሓጢኣት ኣብ ዘይብሉ ቅዱሳት ከም ዝኾንና፣ ሓጢኣት እንድሕር ጌርና ኸዓ ቅድስና ከም ዝጎደለና፣ ምስዚኣ ጥራሕ ኢና ነተሓሕዛ ብዙሕ ግዜ። መጽሓፍ ቅዱስ ግን ካብኡ ዝዓሞቐ ትርጉም ኣለዎ። ቅዱሳት ህዝቢ ኢሉ ጴጥሮስ ክጽውዖም ክነግሮም እንከሎ ክብሎ ዝደለየ ብዙሕ ምስጢራት ኣሎ። ስለዚ ስለምንታይ እዩ መጀመርያ ክርድኣና ይግብኦ። ኣነ እኮ ኣምላኽ ኣይኮንኩን ኢሎም ዝከራኸሩ ሰባት ኣይስኣኑን ይኾኑ። ኣምላኽ ቅዱስ እዩ ንባዕሉ ሕራይ። ኣነ እኮ ኣምላኽ ክኸውን እየ ኣይበልኩን። ስለምንታይ ቅዱስ ምዃን የድልየኒ? ንሱ ኣምላኽ እዩ ሕራይ ይቀደስ። ኣነ ግን ኣምላኽ ስለ ዘይኮንኩሲ፣ why should I be? ስለምንታይ ኣነ ከምኡ ቅዱስ ክኸውን? ስለምንታይ የድልየኒ ኢልና ክንሓስብ ንኽእል ኢና። ጌጋ ከይመስለኩም፣ ብዙሓት ትምህርታት እዩ ዘሎ ሎሚ ኣብዛ ዓለም። እዚ ሰብ እንድሕር ስጋ ፈጢሩ፣ ከመይ ገይሩ እቲ ስጋ ዝደልዮ ነገር ክትከልእ ከልኣካ? ስለዚ ናይ መጽሓፍ ቅዱስ ሰባት ብጌጋ ተርጒሞሞ እዮም እምበር፣ ከብዲ እንድሕር ሂቡካ ብላዕ ከም ድላይካ፣ ጾታዊ ኣካላት እንድሕር ሂቡካ ብድላይካ ግበር ኬድካ፣ ወይ ክፈጥረልካ ኣይነበሮን ወይ ከኣ ክኽልክለካ የብሉን። ስለዚ መጽሓፍ ቅዱስ ጌጋ እዮም ዝብሉ ኣብ ማእከል ቤተ ክርስቲያን ብዙሕ ትምህርትታት እዩ ዝረኣይ ሎሚ ኣብ ዝተፈላለየ ዓለማት። ደሓር the same ከምኡ እንደገና ብዛዕባ ባህሪ ናይ ኣምላኽ። ኣምላኽ እኮ ከምኡ ክትከውን እኮ ኣይጸውዓካ። ንስኻ ንሱን ባህሪኩም በይኑ እዮም። ንስኻ ፍጡር ናቱ ኢኻ። ንስኻ ፈጣሪኻ እዩ። ስለዚ ቅዱስ ኩኑ ክብለካ ከሎሲ ከምኡ ኩን ክብለካ ክጽበየካስ ኣይክእልን እዩ ኢሎም ከኣ ብዙሓት ጌጋ ዝምህሩ ሰባት ኣለዉ ኣሕዋተይ። ስለዚ ክትርድኣና ጽብቕቲ ይመስለኒ። ስለምንታይ እዩ እግዚኣብሔር ቅዱሳን ክንከውን ዝደልየና? ሰባት ክነስናሲ ኣምላኽ ዘይኮና ክነስና ዋይ ስለምንታይ ንዓና ቅዱሳት ክንከውን ኣዝያ ኣገዳስነት ዘለዋ? እታ ቀዳመይቲ ኣሕዋተይ ሲምፕል እያ እታ መልሳ። ንኣምላኽ ክስዕብ እየ ካብ በልካ፣ ኣምላኽ ከኣ ቅዱስ እንድሕር ኮይኑ፣ ብኻልእ ክኸብር ኣይክእልን እዩ ማለት እዩ። ብኻልእ ክሕጎስ ኣይክእልን እዩ እግዚኣብሔር። ስለዚ ብዘይ ቅድስና ንኣምላኽ ከተምልኾ ስለ ዘይከኣል፣ ናይ ኣምላኽ እየ ተልካ ቅዱስ ክትኮን ኣለካ። ቅዱስ እንድሕር ኮይኑ ንሱ፣ ንስኻ ቅዱስ ክትኮን ኣለካ። ሰም ከምኡ ሕሰቡ ኣሕዋተይ፣ ተምሃሮ ኣብ ሓደ ቤት ትምህርቲ ክኸዱ ከለዉ፣ ናይታ ቤት ትምህርቲ ምዃኖም ክፍለጡ እንድሕር ዲቪዛ ወይ ከዓ ዩኒፎርም እንድሕር ኣለዋ ኮይኑ፣ ኣባል ናይታ ቤት ትምህርቲ እየ እንድሕር ኢልካ፣ በታ ናይ ትምህርቲ ሕጊ ክትከይድ ኣለካ። ሓቂ ዶ? ወተሃደር ኢልካ ኣብ ኲናትሲ፣ እንድሕር ነናቶም ታሽሙ ኣለዎም፣ እንታይ ዝበሃል፣ ናይ ወተሃደርና ዩኒፎርም እንድሕር ኣለዎምሲ፣ ኣባል ናይቲ ሰራዊት እየ እንድሕር ኢልካስ፣ እሞ ኸዓ ብዙሓት ሰራዊት ኣብቲ ኲናት እንድሕር ኣልዮም፣ ናይቲ ሰራዊት ናቱ እየ ትብሎ ዘለኻ፣ እንተስ ብልብስኻ፣ እንተስ ብኣርማኻ ከተፍልጥ ኣሎካ ማለት እዩ። ስለዚ እግዚኣብሔር ቅዱስ ስለ ዝኾነ፣ በዚ ምኽንያት ኢና ብዘይ ቅድስና ክነምልኾ ስለ ዘይንኽእል፣ በዚ ምኽንያት እዚ እዩ እቲ ቅድስና ዝብል ነገር ንዓና ዘገድሰና። ስለዚ እግዚኣብሔር ኣምላኽና ቅዱስ ኣምላኽ እዩ። ምስ ሓጢኣት ዝኾነ ርክብ የብሉን። ብኽብሩን ብንጽህንኡን ድማ ኣዝዩ ፍሉይ እዩ። ስለዚ እቶም ንዕኡ ክስዕቡ ዝውስኑ ኩሎም ክርስትያናት ከምኡ ቅዱሳን እንተዘይኮይኖም፣ ምስኡ ሕብረት ክህልዎምሲ ኣይክእልን እዩ ማለት እዩ፣ ዘይሕሰብ እዩ ማለት እዩ። ድሓር በዚ ምኽንያት እዚ ኸዓ ኣብ ዓለም ንደቂ ሰብ ዝኸውን፣ ንዓቶም ጻድቃን ክገብሮም ዝኽእል ነገር ስለ ዘይተረኽበ፣ ዝገበሩ እንተገበሩ፣ ዝሰውኡ እንተሰውኡ፣ ናቱ ቅድስና ክረኽቡ ስለ ዘይከኣሉ፣ በዚ ምኽንያት እዚ እግዚኣብሔር ንየሱስ ክርስቶስ ወዱ ናብዛ ዓለም እዚኣ ኣሕሊፉ ዝሰደዶ። ክሳዕ ክንድዚ ብቅድስና ስለ ዝግደስ። ዝሰዋእኩሞ መስዋእቲ ኣይኣኸለንን፣ ኣየጽረየኩምን፣ ዝኸፈልኩሞ ገንዘብ ኣየንጽሃኩምን፣ ዝገበርኩም እንተገበርኩምሲ፣ ኣብቲ ኣነ ዝደልዮ ቅድስና ክዳረግ ስለ ዘይከኣለ ናትኩም ቅድስና፣ እንታይ ኢሉ? የሱስ ክርስቶስ ሓደ ንጹህ ኣበር ዘይብሉ፣ ንሱ ተሰዊኡ ተዘይኮይኑ፣ ንዓኻትኩም ቅዱሳን ክገብረኩም ዝኽእል ነገር የለን ኢሉ፣ ክሳዕ የሱስ ክርስቶስ ወዱ ክኸፍል ዝገበሮ እንታይ እዩ? ብዘይ ቅድስና ንኣምላኽ ከተኽብሮ ከም ዘይከኣል ክምህረና ስለ ዝደየ ማለት እዩ። ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 15ን 16ን ገዛ ከድኩም ተንብባ ትኽእሉ እዮም። ደሓር እንታይ ኢሉና ቃል ኣምላኽ? "ኣነ ቅዱስ እየ እሞ ቅዱሳት ኩኑ" ዝብል ጽሑፍ ስለ ዘሎ፣ ከምቲ ዝጸውዓኩም ቅዱስ ዝኾነ፣ ንስኻትኩምን ብኹሉ ንብረትኩም እንታይ ኩኑ? ቅዱሳት ኩኑ። ኣየፍርሓኩምን? ሓቂ ተዛረቡ። እግዚኣብሔር ቅዱስ እንድሕር ኮይኑሲ፣ ከምኡ ቅዱሳት ኩኑሲ፣ እንታይ ኩኑ እዩ ዝብለካ ዘሎ ማለት እዩ? ዘይከውን ነገር እዩ። ብስጋ ክትሪኦ ከለኻሲ፣ how come? ንሱ ቅዱስ እዩ፣ ንሱ ኣምላኽ እዩ። ከማኻ ሰብ ኣይኮነን። ሙሉእ ብቕዓት ድማ ኣለዎ። ምስ ሓጢኣት ድማ ይትረፍ ግደፎ፣ እዚ ብግብሪ፣ ብተግባር፣ ብዓይንኻ ግለሲ፣ ብሓሳብ ከማሲ ከምዚ ኢላ ጥብ ትብል፣ ሓጢኣት ዘይብሉ ኣምላኽ እዩ። How come ሕጂ ንሱ ንዓኻሲ፣ ንስኻትኩም ድማ ቅዱሳት ኩኑ ዝብል? እታ መልሲ ቀላል እያ ኣሕዋተይ። ምስኡሲ ልክዕ ዲቪዛና እሱ ስለ ዝኾነ፣ ኣምላኽ ቅዱስ እንድሕር ኮይኑ፣ እንታይ ኩኑ እዩ ዘሎ? ቅዱሳት ኩኑ። እዚኣሲ ምንቅልዋጥ ዘይብላ፣ ምትሕዋስ ዘይብላ ትምህርቲ እያ ማለት እዩ። ኣብ ሌዋውያን ምዕራፍ 11:14 ኸዓ፣ "ኣነ እግዚኣብሔር ኣምላኽኩም እየ እሞ ተቐደሱ፣ ኣነ ቅዱስ እየ እሞ ቅዱሳት ኩኑ።" ኣብ ዘሌዋውያን 19 ቁጽሪ 1ን 2ን ድማ ንሙሴ ክእዞ ከሎ እግዚኣብሔር ከምዚ ኢሉ፣ "ንብዘሎ ኣኼባ ደቂ እስራኤል ተዛረብ፣ በሎም ድማ፣ ኣነ እግዚኣብሔር ኣምላኽኩም ቅዱስ እየ እሞ ንስኻትኩም ከኣ ቅዱሳት ኩኑ።" ስለዚ ኣሕዋተይ ክኸብደና ይግብኦ። ብሽም እግዚኣብሔር ናብ ቤት ኣምላኽ ክትመጽእ ከለኻ ህዝቢ ኣምላኽ እየ፣ ኣነ እኮ ኣባል ማሕበር ኣምላኽ ኢልካ ክትመላለስ እንከለኻሲ ሽም ኣምላኽ ኣብታ ዝጸዋዕካላ ነጥቢ ቅዱስ ኣምላኽ ትጽዋዕ ከም ዘላ ክትርዳእካ ይግብኦ። ቅዱስ ኣምላኽ እንድሕር ትጽዋዕ ኣለኻ ከኣ፣ ንስኻ ቅዱስ ክትከውን ከኣ እዚ ግድነት እዩ። ኣብ ዓለም ብዙሕ ትምህርታት ከም ዘሎ ትፈልጡ ኢኹም። ክስቶ ቅዱስ፣ ክስቶ ቅዱስ፣ ክስቶ ቅዱስ። እዚ ቁሩብ ግዜ እንታይ ኣብ ህንዲ ነዊሕ ዓመት ብናይ ረድኤት ስራሕ ዝሰርሓ ሰበይቲ ማርያ ቴሬዛ ድየን ትበሃላ መስለኒ፣ ቅድስቲ ክበሃላ እየን ሽመን። ቅድስቲ እንታይ? ቅድስቲ ማርያ ገለ ክበሃላ እየን ማለት እዩ። ጽቡቕ እዩ፣ ብግብሪ ደናእስ ነገር የብለን። ሓቂ ሓሻ ኣዝየን ዓባይ ጽቡቕ ነገር ዝገበራ እየን። እታ ቅድስቲ ትብል ሽም ንክህበን ግን ትኣምኑ ዲኹም ኣሕዋተይ? እንታይ መምዘኒ ናይቲ ሃይማኖት እቲ? ብሽመን እተገብረ ተኣምራት ኣሎ ዶ? እሰን ወይ ጸልየን ደሕወያ ዶ? ወይ ገለ ዝገበሮስ ኣሎ ዶ? ዓርፊ ሒሮም ልዕሊ 50 ድዩ 60 ዓመት ኣብቲ ስራሕ ነይረንሲ ክንደይ ተኣምራት ረኺቦም እሰን ገይረና ዝበሃላ? ክልተ። ካብ ከምዚ የድሕነና ኣሕዋተይ። ዘመንካ ሙሉእ ኣገልጊልካስ ፍሒሮም ሰባት ተኻቲዖም። እዎ፣ ሓሚሙ ነይሩ ሓደ ሰብኣይሲ ጸልየናሉ ሓውዩ። ስለዚ ቅድስቲ ክበሃላ ብቕዕቲ እየን። ንዐን ከነኣሰን ኢለ ኣይኮነ ኣሕዋተይ። ሰባት ነታ ቅዱስ ዝብል ነገርሲ ስለ ዝበሃግዋ፣ ስለ ዝደለይዋ ብዙሕ ትርጉም ኣውጺኦምላ። እግዚኣብሔር ብዙሕ ሰናይ ነገር ከም ዝገበራትን ሰበይቲ እፈልጥ። ናይ ጽድቅን ናይ መንግስቲ ሰማያት ነገር ግን ናቱ ነገር እዩ፣ ብዙሕ ኣይዛረብን። ግን ኣሕዋተይ፣ ሰባት ግን ኣብ ምድሪ ታርጋ ኣውጺኦም ከምዚ ከም ስለ ዝገበረ፣ ዘመንካ ምሉእ ኬድካ ሰባት ደሓር ምስ ሞትካ ከከራኸሩልካ፣ እሞ ቅድስቲ ትብል ሽም ይግበአን ድዩ ኣይግበአን? ኣብ ዓለም ከኣ ደሰ እዮም ከምኡ። ሓንቲ መሳርሕተይ እንግሊዛዊት ቀደም ኣብ ሓደ ዓዲ እናሰራሕኩ ከለኹ ዓባይ ሰበይቲ እያ። ደሓር ንዕልል ነይርናሲ፣ ደሓር ኣብ ሓደ መሳርሕትና ከኣ መጺኡ። ካቴና ገይራ ነይራ ናብዚ። ሕጂ ኣብቲ ጫፍ ናይቲ ካቴና እንታይ ዝበሃል፣ ሓንቲ ፔንዳንት ነይራ፣ እንታይ ዝበሃል፣ ጠልጠል ዝብል ማለት እዩ። ኣብኡሲ ሓደ ዝኾነ ታሽሙ ነይሩ፣ ስእሊ ናይ ሓደ መንፈሳዊ ሰብ እዩ። ደሓር እቲ ሓደ ከም ገለ መዕልሉ ኣነ ይዝከረንን፣ ክልቲኦም እንግሊዛውያን እዮም። ደሓር እንታይ ኢላቶ መስለኩም? እዋ፣ እዚኣሲ ፈትዋ እያ፣ ህያብ እያ ተዋሂባትኒ እሞ ንሱ ኢላቶ፣ ሽሙ ረሲዐዮ፣ እቲ ሽሙ ኣብቲ ካቴና ተጻሒፉ ዘሎ። ሕጂ እኳ፣ I think ተዘይተጋግየ ዲሰይንት ገይሮሞ እዮም መስለኒ ኢላ። ከመይ ገይረ ክትርጉማ? ሰይንት ነይሩሲ ሕጂ እኳ ዲሰይንት ገይሮሞ እዮም ኢላ ትነግረላ። እንታይ ገይሩ ኢላስ፣ እንድዒ እቲ ገይርዎ ዝተባህለ ተኣምራትሲ መረጋገጺ ስለ ዘይተረኽበሉስ ሕስቦ እሞ ዓመታት ቅዱሳን ከይጽሕዒሲ ዲሰይንት ክገብሮ። ኣብ ኣምላኽ ኢና ንጉም የለን፣ ስብሓት ንኣምላኽ ይኹን። ስለዚ ኣሕዋተይ፣ ሰባት ነታ ቅድስና ትብል ነገርሲ ከም ድላዮም ዘጣልዑላ ማለት እዩ። ደስ ኢሎም ህቡኻ፣ ዋላ ምስ ሞትካ እስኻ ኣምላኽ ድሮስ ፈሪዱካ ናትካ ሂቡካ እዩ። እንተ ቅዱስ ኢኻ፣ እንተ መንግስቲ ኣምላኽ፣ እንተ ገሃነም፣ ብድሕሬኻ ግን ሰባት ይከራኸሩ፣ ይውሃቦ ዶ ይውሃቦ? ዋላ ኣምላኽ ሂቡካ ተኾይኑ ሰማይሲ ኣብ ምድሪ ኮይኖም፣ ኖ፣ ኖ፣ ዘይቅዱስ። ከመይ ኢሎም ክጽሕፉ ኣብታ መጽሓፍ እውን፣ I don't know። ኣሕዋተይ ብዙሕ ትርጉም ይህብዎ እዮም ኣብ ዓለም፣ መጽሓፍ ቅዱስ ግና ግልጽ እያ። ኣነ ቅዱስ እየ እሞ ቅዱሳት ኩኑ። ንኣምላኽ ዝሰዓበ ብደም የሱስ ክርስቶስ ተሓጺቡ ድማ ኣማኒ ዘበለ ኩሉ፣ ከም ሓቂ ብመሰረት መጽሓፍ ቅዱስ ቅዱስ እዩ። ስለዚ ከምዚ ምርጫ ዘይኮነን፣ ደስ ተይሉካ ትገብሮ፣ ደስ ዘይሉካ ትሓድጎ ዘይኮነሲ፣ ብቓል ኣምላኽ መሰረት ንኣምላኽ ዝስዕብ ዘበለ ኩሉ እንታይ ክኸውን ተጸዊዑ? ቅዱስ ክኸውን ተጸዊዑ ማለት። እዚኣስ ከተፍርሓና ዘይግባእ ነገር። ልዕሌኹም ኣሕዋተይ ትብዓት ጽድቂ ስለ ዘለኒ ኣይኮንኩን ደፊረ ብዛዕባ እዛ ርእሲ ዝዛረብ። ግናኸ ቃል ኣምላኽ ስለ ዝኾነ እዩ። ቅዱስ ኣምላኽ ነምልኽ። ቅዱስ ኣምላኽ ተምሊኽካ ኸኣ ንስኻ እንታይ ክትከውን ተጸዊዕካ? ቅዱስ ተጸዊዕካ። ስለዚ ኣሲ ክትስማዓና ይግባእ። እንታይ ዓይነት ህይወት እየ ሒዘ ዝመላለስ ዘለኹ ኢልናስ ኩሉ ግዜ ክንሓስብ ይግባኣና። እቲ ካልኣይ ድማ ኣሕዋተይ፣ ስለምንታይ ኢና ቅዱሳት ክንከውን ዘድልየና? ስለምንታይ እዛ ርእሲ እዚኣ ዓባይ ኮይና? ኣምላኽ ቅዱስ ስለ ዝኾነ ብዘይ ቅድስና ከተምልኾ ስለ ዘይትኽእል ኢልና። እታ ካልኣይቲ ነጥቢ ድማ ኣብ ዓለምሲ ኣርኣያ ቅድስናኡ ከነርኢ እግዚኣብሔር ስለ ዝደልየና። ብዙሓት ኣማልኽቲ እዮም ዘለዉ ኣብዛ ዓለም እዚኣ ሎሚ። መዓት ኣማልኽቲ እዮም ዘለዉ። ብዙሕ ኣምላኽ የሉ ሽሙ ዝጠቅስ የለን ኣሕዋተይ። ግናኸ ናይ ኣምላኽ ባህሪ ወሲዱሲ ማዕረ ኣምላኽ የሉ ክምለኽ ዝደሊ መዓት ነገር እዩ ዘሎ። ኣብቲ ቀደምሲ ነገስታት ክመጹ እንከለዉ ኢሎም፣ ኣብዚ ኣሽሓት ወይ ከዓ ኣማኢት ዓመታት ኣቐዲሙ ማለት እዩ። ገሊኦም ነገስታት ኣብ ስልጣን ክመጹ ከለዉሲ ሽሞም እንታይ ኢሎም ይዛረቡ ነይሮም መስለኩም ኢሎሞም? እቲ ዘይመውት ንጉስ ኢሎም ምስታ ሽሞም ይልጥፉላ ነይሮም ይበሃል። እቲ ዘይመውት ንጉስ ኢሎምሲ ሽሞም እንታይ ይገብሩ? ልክዕ ማዕረ ኣምላኽ ገይሮም ንነብሶም ይዕጠነሎም፣ ኩሉ ነገር ይግበረሎም። ናይ ሮማውያን ሕጊ ድማ ንፈልጦ ኢና። ጅግና ኮይኑ ኩሉ ጅግንነት ሓሊፉ ምስ ወደአ፣ ንሱ ምስ ሞተሲ እቲ ሽሙ ከም ኣምላኽ ከም ጣዖት ኮይኑ ሰባት ሽሙ ድሮ እንዳጠቐሱሲ ዋላ እሱ ምስ ሞተ ይነግስሉ ነይሮም። ሎሚ ኣምላኽ ዝብል ነገር ኣሕዋተይ፣ ኣምላኽ ኢሉ ዋላ ይጸውዕካ ደኣ እምበሪ ብዝተፈላለየ መንገዲ ማዕረ ኣምላኽ ኮይኑ ክስገደሉ ዝደሊ ነገር ብዙሕ እዩ ዘሎ ኣብዛ ዓለም እዚኣ። እግዚኣብሔር ሕጂ ኣብ ከም ዝኣመሰለ ምትሕንፋጥ ዝበዝሖ፣ ኣብ ከም ዝኣመሰለ ጸልማት ዝበዝሐ ዓለም ንደቁ እንታይ ክኸውን ደልዮም እግዚኣብሔር? ናቱ ቅድስና ነጸብራቕ ኣብዛ ምድሪ እዚኣ ክኾን እዩ ደልዮም። ኣብ ዘለማውያን ምዕራፍ 20 ቁጽሪ 26 ደስ ዝብለኒ ቃል እያ። ኣነ እግዚኣብሔር ቅዱስ እየ እሞ ቅዱስ ኩኑለይ፣ ቅዱሳን ኩኑለይ፣ ናተይ ክትኮኑ ኸኣ ካብ ህዝብታት ፈልየኩም እየ። እግዚኣብሔር ድልምን ዘሎ ኣይመስለኩምን? ኣነ ቅዱስ እየ እሞ ፕሊስ፣ ኣብዛ ተሓናፊጻ ዘላ ዓለም፣ ኣብዚ ኩሉ ሕንትኽቶ ዝበለ ትምህርቲ በዚሕዋ ዘሎ ዓለምሲ፣ እንታይ ኮኑ? እንታይ ኩኑለይ? ቅዱሳን ኩኑለይ። ንዓኻ ጥራሕ ዘይኮነሲ፣ ንኻልእ ዘይኮነሲ፣ ንዓይ፣ ጅስት ንዓይሲ እንታይ ኩኑለይ? ቅዱሳን ኩኑለይ። ሰባት መፂ ኢሎም ሕንትኽትኽ ኢሎም ኣብ ዓለምሲ መትሓዚ ዘይብላ ኮይና ንዓለም ክርእይዋ ከለዉሲ፣ ንዓኹም ርእይ ኣቢሎምሲ፣ እዚኦም ዳቶም ናይ ኣምላኽ እዮም ኢሎምሲ፣ ናተይ ምዃንኩም ክፈልጡለይ ምእንትሲ፣ ንመን ቅዱስ ኩኑለይ? ንዓይ ቅዱሳን ኩኑለይ። ናይ ብሓቂ ትስማዓኒ ደስ ዝብለኒ ቃል እዩ ኣሕዋተይ። እግዚኣብሔር እምበኣረይ ንርእሱ ናቱ መንነት ኣብዛ ዓለም እዚኣ፣ ናቱ ቅድስና ኣብዛ ዓለም እዚኣ ምእንቲ ከነርኢ ኢሉ እዩ ቅዱሳን ክንከውን ዝደልየና። ኣብ ዘዳግም ምዕራፍ 7 ካብ 6 ክሳብ 10 ኸዓ፣ ንስኻስ ንእግዚኣብሔር ኣምላኽካ ቅዱስ ህዝቢ ኢኻ እሞ፣ እግዚኣብሔር ኣምላኽካ ካብ ኩሎም ኣብ ልዕሊ ገጽ ምድሪ ዘለዉ ህዝብታት ፈልዩ ህዝቡ ክትኮኑ ሓረየካ። እግዚኣብሔር ዝፈተወኩምን ዝሓረየኩምን ካብ ኩሎም ካልኦት ህዝብታት ስለ ዝበዛሕኩም ኣይኮነን። ካብ ኩሎም ህዝብታት እኳ ንስኻትኩም ትውሕዱ። እግዚኣብሔር ስለ ዝፈተወኩምን ነቲ ኣቦታትኩም ዝመሓለሎም መሓላ ስለ ዝሓለዎን፣ እግዚኣብሔር ብሓያል ኢድ ኣውጻእኩም። ኣብ ቤት ባርነት ካብ ኢድ ፈርዖን ንጉስ ግብጺ ኣድሓነካ። እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ ኣስተውዕሉላ ሕጂ። ንዝፈትውዎን ትእዛዙ ንዝሕልዉን ክሳዕ 1000 ወለዶ ምሕረት ዝገብር፣ ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ። ነቶም ዝጸልእዎ ግና ኣብ ቅድሚ ገጾም ንጥፍኣቶም ይፈድዮም። ንዝጸልኦ ኣይድንጉን፣ ኣብ ቅድሚ ገጹ ድማ ይፈድዮ። እግዚኣብሔር እዚ ባህሪ ዘለዎ ኣምላኽ እዩ። መን እዩ ክነግሮ ንዓለም ደኣ ኣምላኽ ከም ምዃኑ? ብዙሓት ሰባት ብዛዕባ ኣምላኽ ክዛረቡ እንከለዉ፣ ድላዮም ኣነ ኣምላኽ ክብሉ ከለዉ፣ ሽም ኣምላኽ ከናእሱ እንከለዉ፣ ኣምላኽ እየ ዋላ ኣይበሉ ኣሕዋተይ፣ ብባህርያቶም ብኹሉ ነገራቶም ኣንጻር ኣምላኽ ዝኸይድ ነገር ክገብሩ እንከለዉ፣ መንነትን ስምን እግዚኣብሔር ሕውስውስ ክብል እንከሎ፣ መን እዩ ክነገሮም ነዞም ኣብ ዓለም ዘሎ? ኣቱም ሰባት ትጋገዩ ኣለኹም። እቲ ቅዱስ ሓደ እዩ፣ እቲ ኣምላኽ ሓደ እዩ። ንበይኑ ሓደ ኣምላኽ ድማ ከተምልኹ ይግባኣኩም ኢሉሲ መን እዩ ክዛረብ? እግዚኣብሔር እንታይ ኢሉ ኣሎ? ኣቱም ሰባት ፍርዲ ኣለዎ ኢሉ ብትብዓት ዝዛረብ ሰብ ኣብዛ ዓለም እዚኣ ይደሊ ማለት እዩ። ቅዱሳን ኩኑለይ። ድሓር ከኣ እንታይ ኢሉ? ዝፈትዎ ዘበሉ ኩሎም ትእዛዙ ንዝሕሉ፣ በረኸትን ን1000 ወለዶ ቃሉ ዝሕሉ፣ ነቶም ዝጸልእዎ ዘበሉ ድማ ከም ዝፈዲ። ሓቲ ብዙሕ ኣይርድኣናን ይኸውን ኣብ ዓለም። ኣነ ብወገነይ ብልበይ ይኣምን፣ ኣብ ዓለም ዝካየድ ዘሎ ኲናትን ጥፍኣትን ቅትለትን ገሊኡሲ፣ ኣሕዋተይ፣ እግዚኣብሔር ከጽንቶምን ክቐጽዖም ዝደለዩ ሰባት ከም ዘለዉ እዚኣ ምንም ጥርጥር የብለይን ኣሕዋተይ። ንናቡኮድነጸር ምስ ክዛረቦ ከሎ እንታይ ኢሉ? እቲ ልዑልሲ ኣብ ግዝኣት ምድሪ ወይ ከኣ ኣብ መንግስቲ ምድሪ ከም ዝገዝእ ምእንቲ ክትፈልጥ ኢልዎ። ን7 ዓመት ስኒ ኣብ እንስሳ ሳዕሪ ተደቢሩ ክሳዕ ዝብልዕ ክሳዕ ከምዚ ፈሪድዎ። እግዚኣብሔር ኣብዛ ዓለም እዚኣ ምስ ስሙ ዝዳፈር፣ ንርእሱ ከም ኣምላኽ ገይሩ ዝርኢ ውልቀ ሰብ ይኹን ገለ ይኹን ኣሕዋተይ፣ እግዚኣብሔር ስቕ ኢሉ ሸለል ኢሉ ዝሓልፍ ኣይኮነን። ስለዚ በዚ ምኽንያት እዚ ኣሕዋተይ፣ ኣብ ጊደና ክንገብር ዝግብኣና ኣብዚ ዓለም እዚኣሲ እግዚኣብሔር ቅዱስ ምዃኑ ናቱ ነጸብራቕ ክንከውን ዝግብኣና። ሓደ ሓደ ግዜ እንታይ ይስማዓኩም? ኣብ ጋዜጣ ወይ ኣብ ቴሌቪዥን ወይ ኢንተርነት ገለ ክንደሊ ከለና ሕልፍ ኢልካ ትሪኦም ዲቕ ዝበለ ርኹስ ጸይቂ ዝኾነ ደርፊ እናደረፉ እንከለዉ ኣስተውዒልኩም ኣለኹም? ግጅፍ ሓጺን መስቀል ኣብ ዝጠልጠል ዝብል ሪኢኹም ኣለኹም? ከም ሰብ እንታይ ይስማዓኩም? ኣነ ይገርመኒ፣ ኣነ እቲ ሰብሲ ኣእምሮኡ ኮምፕሊትሊ ስለ ዝጸልመተ እዩ እምበር፣ እንድሕር ድሮ ካብ ቤት ኣምላኽ ርሒቑ፣ ናይ ኣምላኽ ዘይኮነ ነገር እንድሕር ኮይኑ ዝገብር ዘሎሲ፣ ካልእ ዝንጥልጠል ስኢኑ መስቀል ዘንጠልጥል? ብኸመይ ትርዳእካ? ኦነስትሊ፣ ድሮሲ መጋብሩ ኩሉ እኮ ይፈልጦ ኣሎ፣ ካብ ኣምላኽን ካብ መንፈሳዊ ነገር ዝረሓቐ ነገር ምዃኑ። ሃው ካም ዝንጥልጠል ምልክት ተሳኢኑሲ መስቀል ክንዲ ገለ ኣንጠልጢሎም ዝኸዱ? ኣዋልድ ሪኢኹም ኣለኹም? ኣመናዘር፣ ኣብ ማእከል ጽርግያ፣ ኣብ ሬድ ላይት ዞን፣ ዋላ ኣብ ገለ መለ፣ ኣብ ኢንተርኔትን ኣብ ጋዜጣን ክሪኢ ከለኹ፣ ክንዲ ገለ ዝኾኑ መስቀል ኣብ እዝነን ከንጠልጥላ ከለዋ ሪኢኹመን ኣለኹም? ድሕር ድሮ ንፈልጣ ሕልናን ምስክረለን ድሕር ኮይኑ ኣብ ሕማቕ ነገር ተዋፊረን ከም ዘለዋሲ፣ ዋይ? ሓቲ ዓለም ክሳዕ ክንደይ ረኺሳ ከም ዘላ ሓሰብዎ። ስቕ ኣቢልካሲ፣ ጠልጠል ኣቢልካ ምኻድ፣ ምዃ ኣብ ርኽሰት ኣብ ጸይቂ እንከለኻሲ፣ እዚ ነገር እዚ ተሸኪምካ ክትከይድ፣ ሕሰቦ ክሳዕ ክንደይ ዓለም ረኺሳ ከም ዘላ። ኣብዚ እዋን እዚ እምበኣር እግዚኣብሔር እንታይ ይደሊ? ናትና ብንገብሮ፣ ብነካይዶ ዘበለ ነገር ኩሉሲ፣ ብንዛረቦ፣ ብሕብረትና፣ ብምስጋናና፣ ብጸሎትና፣ ብለባበሳና፣ ብቓላትና ብምሉኡ እንታይ ክንከውን ይደሊ እግዚኣብሔር? ኖ፣ ኖ፣ እቲ ቅዱስ ኣምላኽሲ ባህሪኡ ከምዚ ኢልካ ምንጽብራቕ ኣብ ዓለም እግዚኣብሔር ከምኡ ክንገብር ይጽበየና። ባህሪ ናቱ ፍልይ ኣቢልና ክንርኢ። ኣብ ዘመን እዚ ብዙሕ ግዜ ይርድኣኒ እዩ። ተመሳሲልካ ክትነብር ተኽኢልካ ዕድልካ ነዊሕ ይመስለካ። ምምስሳል እንድሕር ዘይክኢልካ ከኣ ዕድሜኻ ትሓጽር ኮይኑ ይመስለካ። ከምኡ ደይኮንና ንነብር ዘለና። ትመጽእ ኣብ ኬንያ ክሳዕ ሰሊጥካ ትኸይድ፣ ሰሊጥካ ትኸይድሲ፣ እንተበቲኣ፣ እንተበቲኣ፣ እዛ ሃገር እዚኣ ብትደልዮ ዘበለ ነገር ኩሉ ክትገብር ትደሊ። ኣብ ገለ ዝኾነ ስርዓትን ቤት ትምህርቲ ድዩ ዋላ ስራሕ እንድሕር ኣለኻ ከኣ ብዝተፈላለዩ ከይተፈለጠካሲ ህይወትካ ኣብ ኢድ ውልቀ ሰባት ከም ዘላ ትሓስብ እሞ ክትመሳሰል፣ በቃ ክተንቀልውጥ ብኹሉሲ እቲ ከባቢኻ ምእንቲ ከይትስጎግ፣ ምእንቲ ስኻ ካብቲ ሓሲብካዮ ዘላ ከይትዕንቀፍሲ እንታይ ትገብር? ከይተፈለጠካ ሕንትኽትኽ ዝበለ ህይወት ትነብር። ነቲ ከባቢኻ ክትመስል ከም ነፋሒቶ ማለት እዩ እኮ። ኣብ ቀጠልያ ትኣቱ ቀጠልያ ትኸውን፣ ኣብ ቀይሕ ትኣቱ ቀይሕ ትኸውን። ኣብ መንፈሳዊ ዓለም ድማ ከይተፈለጠካስ ነቲ ከባቢኻ እናመሰልካ ትኸይድ። እግዚኣብሔር ግን ንሕና ከምኡ ክንከውን ይትረፍሲ እንታይ ይዛረብ ዘሎ? ነቶም ከምኡ ኢሎም ሕውስውስ ዝበለ ህይወት ዝነብሩ ኸዓ ናይ ኣምላኽ ጽድቂ ክንሪኦም ከም ተጸውዓና እዩ ዝነግረና። ሳልሳይ ምኽንያት ድማ ስለምንታይ ቅዱሳን ምዃን የድልየና ኸዓ ኣሕዋተይ፣ ንዘይኣመንቲ ናብ ጽድቂ ኣምላኽ ንምምላስ እዩ። ንሕና ጥራሕ ኣርኢና ጽድቂ ኣምላኽ ስእ ክንብል ዘይኮነሲ፣ ንሰባት እዚ ጌጋ እዩ ክትብል ክትክእል። መስዋእቲ ኣላታ እዚኣ፣ ኣይኮነን ድዩ? ትራፊክ ወይ ካብ ኦፊስ ኣብ ገለ ቤት ጽሕፈት ኬድካሲ ግቦ ክሓተካ ከሎሲ፣ ኣሕተ መንፈስ ቅዱስ ኣብ ውሽጥኻ ትንክፍ ኣቢልካስ፣ ኖ፣ እምቢ ኢለ ጥራሕ ዘይኮንኩ ክኸይድ ዘለኒሲ፣ ክነግሮ ኣለኒ ሓጢኣት ምዃኑ ኢሉ መንፈስ ቅዱስ እናመስከረልካ ከሎ፣ ትብዓትን መስዋእትን ተድልያ እዚኣ፣ ኣይኮነን ድዩ? ኖ፣ ኖ፣ ኣይተሓዘለይ ክርስትያን ኣነ ኣይህብን እየ ክትብሎ ከለኻ፣ ክልተ ነገር ኢኻ ትሰርሕ ዘለኻ። ሓደ፣ ንኣምላኽካ ኢኻ ቅድስና ናቱ ኢኻ ተንጸባርቕ ዘለኻ ኣብዚ ዓለም። ሓቀይ ዶ? በቲ ሓደ መዳይ ከኣ ትምስክረሉ ኢኻ ዘለኻ፣ ትጋገ ኢኻ ዘለኻ፣ ኣብ ሓጢኣት ኢኻ ስኻ ትነብር ዘለኻ። ስለዚ ግደፎ ኢኻ ትብሎ ዘለኻ ማለት እዩ። ብፍላይ እዞም ተገሹ ሰባት፣ እዞም ንገይሽ ሰባት፣ እዚ ርኢና ኣለና። ምናልባሽ ኣብ ሃገርና ዘይለመድናዮ ነገር ስለ ዝኾነ፣ ኣብ ሃገርና ኣብ ኤርፖርት ጸኒሑ፣ ኣብ ገለ ጸኒሑ፣ I don't know፣ ነዊሕ ዓመት ኮይኑ ኣለኹ ኣብ ዝወጽእ፣ ግን ድሕዝ ከምዚ ሲ ኣይለመድናን ኣይረኣናን። ውጹእ ምስ በልካ ሕጂ ብካልእ ኣብዚ ዝከረኒ ገና መንእሰይ ኮይነ ንትምህርቲ ናብዚ ዓዲ ክመጽእ እንከሎ፣ ከም ንቡር ደይሓፍሩ ተር ኢሎም ሰበ ስልጣን፣ ክል ኦፊሰርስ ከለዉ ሲ ከምዚ ሃበኒ ኢሉ ክሓተካሲ ምንም ዘይትፈርሕ። ድሓር ትኸይድ ኣብቲ ኦፊስ እሞ ኣብቲ ገለ ኩሎም ኮይኖም ምስ ረኣኻዮም፣ ሓጢ እዛ ምጥንቃቕ ተድልያ። ከይተፈለጠካ እንታይ ኢኻ ትኸውን? እምበኣር ኣብዚ ዓዲ ልሙድ እዩ። ብዘይ ብኡ እምበኣረይ ዝኸውን ነገር የለን። ሓደ ንኣምላኽካ ኢኻ ትኸድዖ ዘለኻ። እቲ ኣምላኽ ኣብዛ ምድሪ እዚኣ ከተንጸባርቖ ዝደልየካ ናይ ሰማይ ጽድቂ ኢኻ ትኸድዖ ዘለኻ ንእግዚኣብሔር። ደሓን ናብ ከምዚስ የፍቅድ እዩ እግዚኣብሔር ኢኻ ትብል ዘለኻ። በቲ ካልእ መዳይ ከኣ ናቱ ከኣሎን ኣምላኽ ተዘይሓሰብካሉ ከኣ ነቲ ሓጢኣት ክገብር ትርእዮ ዘለኻ ሰብ እንታይ ኢኻ ትገብሮ ዘለኻ? ደሓን ትነብሮ ዘለኻስ it's okay። ኣብኣ በጺሓሲ ንኣምላኽ ዶ ክጭክን ኢሉ ክእትወካ እዩ ደሓነይ ኣብ ሰማይ ኢኻ ትብሎ ዘለኻ ማለት እዩ። ስለዚ ኣሕዋተይ ቅድስና እግዚኣብሔር ዝደልየሉ ምኽንያት ከኣ ንዘይኣመንቲሲ ናብ ጽድቂ ኣምላኽ ንምምላስ እዩ። ኣሕጽር ኣቢለ ሓንቲ ዓባይ ምስጢር ክርእየኩም። ኣብ ኢሳያስ ምዕራፍ 6 ሲ ተዛንታ ንፈልጣ ኢና። ኢሳያስ ንጉስ ኡዝያ ምስ ሞተ ኢሉ። ንጉስ ኡዝያ ተዘይተጋግየ 52 ዓመት ኣብ ስልጣን ዝነበረ ንጉስ እዩ። ኣብ መወዳእቱ ድማ ዘይበሃል ርኽሰት ገይሩ ነታ ሃገር ኣበላሽዋ፣ ካብ ኣምላኽ ዳርጋ ኣርሒቕዋ ሞይቱ። ምስ ሞተ ኢሳያስ ሕጂ እግዚኣብሔር ዝገሊጽሉ ዝዛረብ ዘሎ እንታይ ኢሉ መስለኩም? ገሊኦም ሰባት ሲ ስሉስ ራእይ ይብልዋ። እዛ ኢሳያስ ዝረኣያ ነገር ስሉስ ራእይ ኢሎም ዝጸውዕዋ። ሰለስተ ራእይ እያ ዘላታ ንራስ ኢልኩም። እታ ቁጽሪ 1 እንታይ የርእይዎ መስለኩም? ቅድም ንኢሳያስ ሲ ጽድቂ ኣምላኽን ሳዕቤቱን የርእይዎ። ንጉስ ኡዝያ ሲ ዋላ ንሱ ይሙት ደኣ እምበር እሱ ዝገበሮ ዘበለ ጸይቂ ኩሉስ ኣብዛ ሃገር እንታይ ዝብሎ ዘሎ? ህዝቢ ኩሉ ሲ ዋጋ ይኸፍል ኣሎ። ናቱ ሓጢኣት እዩ ዝኹሉ ጽድቂ፣ ዘይኩሉ መከራ ኣምጺኡ ዘሎ ኢልዎ። ድሓር ኣርኢ ኣቢሉ ንእግዚኣብሔር፣ ንኢሳያስ እባ ዓይኑ ቋሕ ኣቢሉ ብፍሉይ ኣርእይዎ። እዛ ሃገር እዚኣ ትሓልፎ ዘላ መከራ ሲ ኡዝያ ብዝገበሮ ሓጢኣት ኢሉ። ድሓር ካልኣይቲ ራእይ፣ ክፋል ናይታ ራእይ ከ እንታይ ርእይዎ መስለኩም? ምንጻህ ናይ ኢሳያስ ኣርእይዎ። ኢሳያስ ምስ ወይለይ ቅድስና እግዚኣብሔር ርእየ እሞ ኢሉ ንጸሊእዋ ንነብሱ፣ ጠፋእኩ ኢሉ። ኣነ ጥራሕ ዘይኮንኩስ እንታይ ኢሉ? ኣብ ርኹስ ዝኸናፍሩ፣ ኣብ መንጎ ርኹስ ዝኸናፍሩ ዝነብር ኣለኹ ኢሉ ሲ ፍንፍን ኣቢልዋ ንርእሱ። እግዚኣብሔር ከኣ ከምኡ ኣይደልን ነይሩ። ድሓር እንታይ ኢልና? እታ ካልኣይቲ ነጥቢ ማለት፣ እታ ካልኣይቲ ራእይ ማለት እዩ። ኣንጽህዎ። ካብቶም ሱራፌል መጺኡ ሓደ እንታይ ገይርዎ? ከንፈሩ ጠሽሚ ገይሩ ተንኪፉ ኣንጽህዎ። ስለዚ እታ ካልኣይቲ እቲ ምንጻህ ናይ ኢሳያስ ዘላታ ራእይ እያ። እታ ሳልሰይቲ ድማ፣ እታ ዓባይ ነገር ድማ ፕሮግራም ናይ እግዚኣብሔር ደርእዮ ዘሎ። ሓሰቡ። እሞ ሕጂ መን ክኸደልና? ሕሰቦ እሞ፣ ኢሳያስ ድሮ ተቐይሩ ሲ ካብቶም ርኹሳት ዝኸናፍሮም ህዝቢ ተባህሉ ሲ ወጺኡ ካብኣቶም ሲ ምስ ኣምላኽ ተሰማሚዑስ ድሮ ዓቢ ዕዮ ይሓስብ ኣሎ ማለት እዩ። ስለዚ ኣሕዋተይ፣ በዚ ምኽንያት እዚ ኢና እምበኣር ንእግዚኣብሔር ሲ ንዘይኣመንቲ፣ ንሕና ቅዱሳን ከም ደልየና ዘሎ ምኽንያት ሲ ንዘይኣመንቲ ናብ ጽድቂ ኣምላኽ ንምምላስ ምእንቲ እዩ ንሕና ቅዱሳን ክንከውን ደልየና ንብል ዘለና። ንኢሳያስ ንነብሱ ምስ ረኣየ ኣብ መንጎ ርኹሳት ዝኸናፍሮም እነብር ኣለኹ ምስ በለ ቅድም መን ክጸሪ ነይርዎ? ኢሳያስ ንባዕሉ ክጸሪ ነይርዎ። ሓቀይ ዶ? ድሓር እግዚኣብሔር እንታይ ኢልዎ? መን ክኸደልና ምስ በለ ነቶም ሰባት ካብ ሓጢኣቶም ንምምላስ ቁጽሪ 1 ኣነ ዝበለ መን ነይሩ? ኢሳያስ ንባዕሉ እዩ። ስለዚ ኣሕዋተይ ቅድስና ንርእስኻ ጥራሕ ዘይኮነስ፣ ንኣምላኽ ጥራሕ ዘይኮነስ፣ ነቶም ዝጠፍኡ ኸኣ እንታይ ንምግባር እዩ? ናብ ሕብረት ኣምላኽ ወይ ከኣ ናብ ጽድቂ ኣምላኽ ንምምላስ እዩ። ስለዚ እዘን ሰለስተ እዚኣተን እየን ምኽንያት። ሎሚ ሕቶ እንድሕር ኣለኩም፣ ምናልባሽ ስለምንታይ ቅድስና የድሊ? ኣነስ ከም ኣምላኽ ክኸውን ኣይክእልን እየ። ኣምላኽ ቅዱስ ተኾይኑ ስለምንታይ እግዚኣብሔር ንዓይ ከምኡ ክኸውን ይደልየኒ? እሱ ኣምላኽ እዩ፣ ቅዱስ ይኹን ፋይን። ኣነ ግን ዘይከኣል እዩ። እቲ ስጋይ፣ እቲ ፍጥረተይ ሲ ቅዱስ ክኸውን ዘይከኣል እዩ እሞ ስለምንታይ ይጽበየኒ ኢልና ሕቶ እንድሕር ኣለና፣ ሎሚ ክትርድኣና ይግባእ። ሓደ፣ ብዘይ ቅድስና ንኣምላኽ ክተምልኾ ስለ ዘይትኽእል፣ ቅድስና ጸቢቕካ ክተትኩረላ ይግባእ። ካልኣይ፣ ኣብዛ ምድሪ እዚኣ እግዚኣብሔር ቅድስንኡ ዘንጸባርቑ፣ ቅድስንኡ ዝሽትቱ ሰብ ርእያ ቢሎምሲ ለካ እቲ ቅዱስ እግዚኣብሔርሲ ነዚ ዝመስል ክብሉ ክኽእሉ ምእንቲ እግዚኣብሔር ኢልካ ቅድስና ትለምድ። ሳልሳይ ድማ ነቶም ጠፊኦም ዘለዉ ምእንቲ ተወፊኻ ናብ ቅድስና ኣምላኽ ከተምጽኦም ቅድም ንስኻ ቅድስና ክትላመድ ኣለካ ማለት እዩ። እቲ ካልኣይ ድማ ካብ ምንታይ ኢና ንቕደስን ንፍለን? ቅልጥፍ ኢልና ክንርኢ። ብዙሕ ግዜ እዚኣ ሓጢኣት ኣብ ኣእምሮና ትመጽእ፣ ሓቀይ? ሓጢኣት ክንገብር ኣይግባኣናን፣ ርኹስ ክንትንክፍ ኣይግባኣናን፣ ኣፍና ከምዚ ክኸውን ይግብኦ። ጽቡቕ እዩ፣ that's right፣ ጌጋ ኣይኮንኩን ዘለኹ። ኣብ ቀዳማይ ቆሮንጦስ ምዕራፍ 11 ቁጽሪ 2 ግን እተን ሰለስተ ኣዝየን ዓበይቲ ነገር ንቅድስናና ዝፈታተናና ነገራት ኣለዋ። ቀዳማይ ቆሮንጦስ 11 ቁጽሪ 12፣ ብቕንኢ ኣምላኽ እቐንኣልኩም እየ እሞ፣ ንጽህቲ ድንግል ንክርስቶስ ምእንቲ ከቕርበኩም ንሓደ ሰብኣይ ኣሕጽየኩም እየ። መን እዩ ዝጽሕፍ ዘሎ? ጳውሎስ እዩ ንሰብ ቆሮንጦስ ዝጽሕፈሎም ዘሎ። ከም ንጽህቲ ድንግል ንሓደ ሰብኣይ ኣሕጽየኩም እየ። ካልኣይ የብሉ፣ ሳልሳይ የብሉ። ስለዚ ግናኸ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡ ንሓሳብኩም ካብቲ ናብ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርሕ ኣለኹ። ቅዱስ ዝብል ቃልሲ ኣብቲ ግሪክ ብፍላይሲ ንጽህና ዝብል ትርጉም ኣለዎ ኢልና። ሕጂ ጳውሎስ እንታይ ዝብሎም ዘሎ ማለት እዩ? ካብቲ ንጽህናኹምሲ ከይጠፍእ እፈርሕ ኣለኹ ዝብል እንታይ ማለት እዩ? ቅድስናኹም ከይጎድልሲ ይፈርሕ ኣለኹ ኢሎም። ድሓር ከትርጉመሎም ከሎ ምእንቲ ግር ከይብሎም፣ ብኸመይ ዳ ቅድስናና ዝጠፍእ ኢሎም ግር ከይብሎም እንታይ ኢሉ? ስለዚ ሓደ እኳ ንሕና ዘይሰበኽናዮ ካልእ የሱስ እንተሰበኸ፣ ወይስ ንስኻትኩም ዘይተቐበልኩምዎ ካልእ መንፈስ እንተተቐበልኩም፣ ወይስ ዘይረኸብኩምዎ ካልእ ወንጌል እንተመጸኩም፣ ጽቡቕ ትዕገስዎ ኣለኹም። እንታይ ማለት እዩ? እዘን ሰለስተ ነገራት እዚኣተንሲ ቅድስናኹም ክፈታተና ክመጻ እንከለዋሲ ተቢዕኩም ትቃለስወን ኣለኹም ማለት እዩ። ስለዚ እንታይ ይብል ዘሎ? ኩሉ ንምህሮና ዝተጻሕፈ ቃል ስለ ዝኾነ፣ እዚ ንዓና ከመይ እየ ዝርዳእ እዛ ቃል እዚኣ? ስለዚ ቅድስናኻ ዝፈታተን ነገር ስለ ዘሎ፣ ብኸመይ ኢኻ ብቅድስና ትነብር ኣብ ቅድሚ ኣምላኽ? ሓጢኣት እናቖጸርካ፣ እዚ ኣይዛረብን እየ፣ እዚ ኣይጥዕምን እየ፣ ከምዚ ኣይክደንን እየ፣ ከምዚ እየ ዝገብር ኢልካ ባዕዲ ክትቆጽር ጥራሕ ዘይኮነሲ፣ ኣብቲ መሰረት ኢኻ ክትቅደስ ዘለካ ማለት እዩ። እቲ መሰረት ድማ ሰለስተ ነገራት እየን። እንታይ ኢለ ሓደ መዓልቲ መንእሰይ ንእሽተይ ከለኹ ዝሰማዕኩዋ ኣብ ኣማኑኤል ቸርች፣ ንእሽተይ ቆልዓ ከለኹ እዩ ትርስዓኒ። ሕግን ጸጋን ዝብል ኣብ መጽሓፍ ቅዱስና ብዙሓት ኣመንቲ ይሽገሩ እዮም ትርጉሙ፣ ሓቀይ? ብጸጋ ኢና ድሒንና ብሕጊ ገለ ክበሃል ከሎ። ሕጂ ሕርብት ኢሎሲ ንሓደ መንእሰይ ሓቲትዎ ንሰባኻ ኢሉ። ፍልልዩ ምርዳእ እንዳ ኣበየኒ። ብሕጊ ኮና ንጸድቕ፣ ብጽድቂ፣ ብጸጋ ኢና እሞ ኢልዎ። ኮፈል ኢልዎ ሽዑ። ሓንሳብ ሕሰብ ኢልዎ። ንነብስኻሲ ክልተ ኢድካን ክልተ እግርኻን ከም ዝተቖረጸ ጌርካ ስኣላ ኢልዎ። ድሓር ኣብቲ ምድረ በዳ ኢኻ ዘለኻ፣ ቅራዕ ዝብል ጸሓይ፣ ማይ የብሉ፣ ኣብኡ ኢኻ ነይርካ ኢልዎ። ሕጊ ኣብቲ ስግር ኮይኑ እንታይ ይብለካ ኢሉ? ንዓ ይብለካ ኢሉ። ኣብ ናይ ኣስመራ ጸውዒት ማለት እዩ፣ ከይተገደስ ኣሚኮ፣ ንዓ። ብትዕቢት ማለት እዩ። እግሪ ይብልካን፣ ናበይ ኢኻ ክትጎይ? ኢድ ይብልካን፣ ፍሑኽ ከይትብል፣ ከረሮ ከይትብል ዝድግፈካ የለን። ኢድ ይብልካን፣ እግሪ ይብልካን ኢሉ። ጸጋ ግን ኢሎ፣ መንፈርፈር ይልእከልካ እሞ፣ ኣጥብቕ ይብለልካ እሞ፣ ንዓ ይብለካ ሽዑ ኢሉ። ስብሓት ንኣምላኽ ይኹን። እግሪ ኮነ ዘድልየካ፣ ካብቲ ጸሓይን ካብቲ ቀራዕ ወጺኻስ ብምንታይ ኢኻ ትሰግር ማለት እዩ? ፈርፈርፈር እንዳበልካሲ ናብ ኣምላኽ የቕርበካ ማለት እዩ። ዝኸሰካ ነገር ዘየለ። ስብሓት ንኣምላኽ ይኹን። ስለዚ ኣሕዋተይ፣ እንታይ ዝብሎም ዘሎ ጳውሎስ ንሰብ ቆሮንቶስ ማለት እዩ? ኣብቲ መሰረት እንድሕር ድሒኑ፣ እንድሕር ብጸጋ ብደም የሱስ ክርስቶስ ነጺህካሲ ቅዱስ ሰብ ከም ዝኾንካ ውሽጥኻ እንድሕር ክስምዖ ጀሚሩ፣ ባዕሉ እዩ ሽዑ ንስኻ ድዩ ትፈልጦ ሓጢኣት ከማኒ ካባኻ ደርሕቖ ንሱ እዩ ሽዑ ማለት እዩ። ብመንፈስካ ንኣምላኽ እንዳተፈለኻ ምስ ከድካሲ፣ ከይተፈለጠካ ሓጢኣትሲ ካባኻ እንታይ እንዳኾነ እዩ ዝኸይድ ዘሎ? እንዳረሓቐ እዩ ዝኸይድ። በብሓደ ዘይኮንካ ሎሚ ይሕሱን እየ፣ ሎሚ ገለ ዘይኮንካ ትብልሲ እንታይ ኢኻ ትገብር? ህይወትካ ኩሉ ባዕሉሲ ንቅድስና ሃለው ይብሎ ማለት እዩ። እስኪ ሓቂ ተዛረቡ። መጀመርያ መቸም ኩላትና በብሓደ ተንዛረብ፣ ናብ ጎይታ ዝመጻናሉ ኣዋት ንኣሽቱ ከለና መዓት ታሪኽ ዘለና፣ ሓቀይ ዶ? ኩላትና ጥር ኢልና ከም ዘለናዮ ዝተወለድና ስለ ዝመስለና እዩ እምበር፣ ኣነ መዓልቲሲ ይዝከረኒ ሰዓት 2 ገለ ኣቢላ እያ ነይራ ኣብ ጥቓ ገዛውትናሲ እዛ ንእግዚኣብሔር ብቅድስና ማላለስ ኣለካ ዝብል ሓሳብ ንማራቕኒ ኢና መስለኒሲ ኣብ ኣእምሮይ መጽያ። ንገዛይ እኮ ዝኸይድ ዘሎ እንዳ ድኳን ጠላኢኻ ጸኒሓ ኣብቲ መንገዲ ከለኹሲ ትዝ ኢላትኒ፣ ደሓር ኮፍ ኢለ፣ ኣብቲ ማርሻ በዲ ኮፍ ኢለ። ኣነ ጻድቕ ድየ? ንኣምላኽ ናይ ብሓቂ ክኽተሎ ኣለኹ ድየ ኢለ ሓሲበ። ኣብ ኣእምሮይ ዝመጸ ነገር፣ ናይ ቆልዓ ነገር እንታይ ይመስለኩም? እተን 10 ትእዛዛት። ኮፍ ኢለ ሽዑ፣ ብጀካ ንኣምላኽ ንኻልእ ኣምላኽ ክህልወካ የብሉን። ቲክ። ካልእ ኣምላኽ የብለይን፣ ቤተክርስትያን ንኸይድ፣ ካልእ ኣምላኽ የብለይን፣ ጉድ። ከምዚ ትግበር፣ ቲክ ገብረለን ጀሚረ፣ ኩለን በብሓደ። ኣብቲ ከም ሰብ እየ ዝብለኩምሲ፣ ኣብቲ ገሊኡ ናይ ቆልዓ ነገር ሓንቲ ከተብል እሞ፣ yes, I think ደሓን ይመስለኒ ኢልካ ክትሓስብ ትጅምር። ብኹሉ እቲ ዓቢት ኣብ ቅድሜኻ ዝረኣየካ ነገር ማለት እዩ። ኣምላኽ ግን ከምኡ ድዩ ዝብለና ዘሎ? ኖ፣ ነቨር። እንታይ ዝብል ዘሎ? ልብኻ ይልወጥ እሞ ውሽጥኻ ምስ ተቐየረ እንታይ ትገብር ኢሉ? ሓጢኣት ዘይኮነ ሽዑሲ እንታይ ተተኩረሉ መስለኩም? ጽድቂ ጥራሕ ኢኻ ተተኩር ሽዑ እዩ ዝብል ዘሎ። እቲ መንፈስካ ሽዑሲ ናብ ጽድቂ ጥራሕ ይኸይድ። ንስኻ ዘይትፈልጦ ሓጢኣት ክትፍንፍኖ ትጅምር ከይቀረበካ እንከሎ። ንስኻ ዘይትፈልጦ ክትገብሮ ዘለካ ሰናይ ነገር ከኣ እንታይ ትገብር ኢሉ? ክትገብሮ ትጅምር እቲ ሰናይ ሰናይ ማለት እዩ። ስለዚ እዘን ሰለስተ ሕጽር ኣቢልና ክንርእየን። እታ ቀዳመይቲ ካብ ምንታይ ኢና ንቕደስን ንፍለን? በዛ ቃል እዚኣ መሰረት ቀዳማይ ንየሱስ ክርስቶስ ከም ሕመረት እምነትና ክትክእ ዝፍትን ነገራት ኩሉ ጽድቅና ወይ ከኣ ቅድስናና ዝብርዝ ነገር እዩ። እንታይ ኢሎም? ንሕና ዘይሰበኽናዮ ካልእ የሱስ እንታይ እንተገበረልኩም? እንተተሰበኸልኩምሲ እዚኣ እያ ሓንቲ ካብታ ንጽህናኹም ከተጉድለኩም ትኽእል ኢሉ። ስለዚ ኣብ ዓለም ክብረትን ቁም ነገር ንየሱስ ክርስቶስ ኣነኣኢሱ ካብኡ ዝሓሸ ነቢይን መምህርን ከም ዘለዎ ዝምህር ትምህርታት ኣሎ። መብዛሕትኡ ከኣ ብደጊኡ ቅዱስን ጥዑይን ምስ ቃል ኣምላኽ ዘይጋጮን ዝመስል እምነት ዘለዎ እዩ ዝመስል። ብዙሓት እምነት ሰሚዕና ኣለና። የሱስ ክርስቶስ ንበሎ ንግዜ ደሓን ኣብታ ቀዳመይቲ ዓመተ ምህረት ምስ ተወልደ ድሕሪ 600 ዓመት ሓደ ነቢይ ተወሊዱ፣ ናይ ምስልምና ነቢይ ማለት እዩ። ደሓር ካብኣ 600 ዓመት ቆጺርካ ከኣ ኣብ ከባቢ 1200 ዓመተ ምህረት ኣቢሉ ከኣ እዞም ባሃይ ዝበሃሉ ትምህርቲ ዶ ሰሚዕኩም ኣሎ? ባሃውላህ ናቶም ነቢይ መጺኡ ድማ ሓደ ትምህርቲ ምጽኡ። ኣምላኽሲ ኣብ ነፍሲ ወከፍ 600 ዓመት ነቢይ ክልእኽ ኢሉ ድማ ኣነ ድሕሪ መሓመድ ዝመጻኹ ኢሉ። መሓመድ ኣነ ድሕሪ የሱስ ዝመጻኹ ኢሉ ምሂሩ። ባሃውላህ ድማ ድሕሪ መሓመድ ኣነ እየ ዝመጻኹ ኢሉ ምሂሩ። ደሓር ብድሕሪኡ ከኣ ከም ናቶ ትምህርቲ ማለት እዩ፣ ኤቭሪ 600፣ ነፍሲ ወከፍ 600 ዓመትሲ ኣምላኽ ካብ ሰማይ ነቢይ ከምጽእ እዩ። እዛ እንታይ እያ ቁንቁኛ መስለኩም? የሱስ እቲ ናይ መወዳእታ ነቢይ ኣይኮነን እዮም ዝብሉ ዘለዉ። ሓቀይ ዶ? መጽሓፍ ቅዱስና ከምኡ ድዩ ዝብለና? ኣይፋሉን። ብግልጺ ቃል ኣምላኽ ነጊሩና ኣሎ። ስለዚ ከምኡ ከም ዘይኮነ፣ የሱስ ክርስቶስ ሓደ ናይ መወዳእታን መስዋእቲ ምዃኑ፣ ካልእ ነቢይ ድማ ከም የሱስ ዝበለ ኮይኑሲ ምስ ኣምላኽ ዘተዓርቕ ነቢይ ማለት እዩ። ሎሚ ነቢያት እግዚኣብሔር ኣይህብን እዩ፣ ውህበት ኣይህብን እዩ ማለት ኣይኮነን። ግን ከም የሱስ ኮይኑሲ ምስ ኣምላኽ ዘተዓርቕ ንጽበዮ ካልእ ነቢይ የብልናን። ስለዚ እዚኣ እያ እታ ሓንቲ ክንጥንቀቐላ ዝግባኣና ኣሕዋተይ። ኣብ ቀዳማይ ዮሃንስ ምዕራፍ 4 ካብ 1 ክሳዕ 3 እንታይ ኢሉና ኣሎ? ኣቱም ፍቑራተይ፣ ብዙሓት ነቢያት ሓሶት ናብ ዓለም ወጺኦም ኣለዉ እሞ፣ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር፣ ንመንፈስ ዘበለ ኩሉ ኣይትእመንዎ። ንመንፈስ ኣምላኽ በዚ ኢኹም እትፈልጥዎ። የሱስ ክርስቶስ ብስጋ ከም ዝመጸ ዝእመን ዘበለ ኩሉ መንፈስ ካብ ኣምላኽ እዩ። እንታይ ማለት እዩ እዚ? ሰብ ኣይኮነን፣ ኣምላኽ ወዲ ኣምላኽ እዩ። ኣብዛ ምድሪ እዚኣ ድማ ምእንቲ ሓጢኣት ሰብ ከም ዝተገልጸ ዝእመን ዘበለ ኩሉ እንታይ እዩ? ናይ ኣምላኽ መንፈስ እዩ። የሱስ ክርስቶስ ብስጋ ከም ዝመጸ ዘይእመን ዘበለ ኩሉ መንፈስ ድማ ካብ መን ኣይኮነን? ካብ ኣምላኽ ኣይኮነን። እንታይ እዩ ዘሎ ማለት እዩ? ሕጂ ዝኾነ ኩሎም ነቢያት ዓንተይ ዝጠቐስኩምሲ መጺኦም ኣነ ከምዚ እየ እንተበሉ፣ ንየሱስ ክርስቶስ ግን ከም ወዲ ኣምላኽን ከም ኣምላኽን እንድሕር ዘይኣምንዎ ዘይቅበልዎ ኮይኖም እንታይ ማለት እዩ? እቲ እምነት እዚ ጌጋ እምነት እዩ። እዚ ኸኣ እቲ ከም ዝመጽእ ሰሚዕኩምዎ ዘለኹም ናይ ጸረ ክርስቶስ መንፈስ እዩ። ሕጂ እውን ድሮ ኣብ ዓለም ኣሎ ኢሉ። ኣብ ቀዳማይ ዮሃንስ 5:1 እውን እንደገና ንየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ እተወልደ እዩ። ንወላዲ ዘፍቅሮ ኩሉ ኸኣ ነቲ ካብኡ እተወልደ እውን የፍቅሮ። ደጊሙ ብታ ምዕራፍ እቲኣ ኣብ ቁጽሪ 12 ኸኣ እንታይ ኢሉ? እቲ ወዲ ዘለዎ ህይወት ኣላቶ፣ ወዲ ኣምላኽ ዘይብሉ ህይወት የብሉን። ስለዚ ቅዱስ ምዃን ማለትሲ ንኣምላኽ ዝተፈለየ ሰብ ክትከውን ማለት እንድሕር ኮይኑ፣ ንየሱስ ክርስቶስ ከም ኣምላኽን ከም ወዲ ኣምላኽን ምስ ዘይእመን ነገር ሕብረት ምግባር ማለት ከኣ ቅድስናኻ ትብርዝ ኣለኻ ማለት እዩ። ኣሕዋተይ፣ እዛ ርእሲ እዚኣ ናይ ብሓቂ እያ ትስምዓኒ። ብዙሓት ኣመንቲ እዮም እትብሎም፣ ኣብ ኢንተርነት ኣብ ገለ ሪኢኹሞ ትብሉ፣ ዓበይቲ ሰበኽቲ ዝብሎም ነበርኩ ብወገነይ። ብዙሕ ቅድሚ ሕጂ እውን ሓቂ ሓሽ ናቶም ቪድዮን ትምህርትን መጻሕፍትን ዝረኣኹ ሰባት ክትሪኦም ከለኻ ሎምሲ የሱስ ክርስቶስ መዳርግቲ የብሉን ሓደ በይኑ ምባልሲ ኣብ ቃልዕ ምስ ወጹ ዓለማውያን ጋዜጠኛታት ኢንተርቪው ከግብሮም ከለዉሲ እዚ ሕርብት ኢሎም ዝኸድዕዎ ሒደት ኣይኮነን ኣሕዋተየ። ካብዚኣ ትመርር ነገር የላን ኣሕዋተየ። ብዙሓት ካባይ ጀሚርኩም ብዙሓት ኣብ ኢንተርነት ጽቡቕ ነገር ክንምሃር ከም ንፍትን ከም ነንብብ እፈልጥ እየ ኣሕዋተየ። ስለዚ ሓንቲ ክንጥንቀቐላ ዝግብኣና መምዘኒትና ንየሱስ ክርስቶስ ካብቲ ዘለዎ ክብርን ካብቲ ናይ ብሓቂ ክብረቱ ዘናእስ ትምህርቲ ካልኣይ ግዜ እውን ኣይትስምዕዎ ኣሕዋተየ። መሓሉ። ብድሕሪኣሲ ናይቲ ሰብኣይ ስብከት ይኹን ናይታ ሰበይቲ ትምህርቲ ከይትሰምዕዎ መሓሉ። ከማይ እንድሕር ኮንኩም ኣሕዋተየ፣ ክንጭክን ይግብኣና ማለት እዩ። ኩሉ 90% ጽቡቕ ዝመስል ተስፋ ዝህብ ኩሉ ቃል ትርኢ እሞ፣ ምጽሊ ንየሱስ ክርስቶስ ከም ኣምላኽነቱ ምቕባል ዝጽግሞ ሰባኻይ እሞ ኸኣ ኣብ ናይ ዓለማውያን ጋዜጠኛታት መጺኦም፣ የሱስ ኣምላኽ ድዩ ካልእ መንገዲ ናብ ኣምላኽ ኣሎ ድዩ የለን ኢሎምኻስ፣ ነቨር፣ ሓንቲ እያ እታ መንገዲ ብየሱስ ጥራሕ ምባል እንድሕር ትጽግመካ ኮይና፣ ከመይ ጌርካ ንስኻ ናይ ኣምላኽ ናይ መጽሓፍ ቅዱስ ናይ ሓቂ መጽሓፍ ቅዱስ ትእመን ኣለኻ ማለት እዩ? ኣሕዋተይ ምንም ስልጣን የብለይን ንማንም ሰብ ክፈርድ፣ ብጌጋ ኣይትረድኡኒ። ብቓል ኣምላኽ መሰረት ግን ንየሱስ ክርስቶስ ከም ኣምላኽነቱን ዘይቅበል ሰብ፣ ምድሓን ድማ ብየሱስ ክርስቶስ ጥራሕ እዩ ዘይብል ሰብ፣ የሱስ ክርስቶስ እቲ እንኮ መንገዲ ናብ ኣቦ እዩ ክብል ዘይክእል ትምህርቲ፣ ክብል ዘይክእል እምነት እንታይ ማለት እዩ? ካልኣይ ግዜ ክንሰምዖ ታሽሙ ይብሉን። ጳውሎስ ከምኡ እዩ ዝብሎ ዘሎ። ሓደ ካብቲ ቅድስናኹም ዝብርሲ እንታይ ይብል ዘሎ? ንሕና ዘይሰበኽናዮ ካልእ የሱስ ተሰቢኽልኩም እንታይ ግበሩ? ካንስል ግበሮ፣ ርሓቑ። እታ ካልኣይቲ ድማ ኣብ ውሽጥና ስፍራ ሒዙ ክገዝኣና ካብ ዝኽእል መንፈስ ኢና እንቕደስ ወይ ከዓ እንፍለ። እንታይ ኢልዎም ጳውሎስ? እታ ዘንበብናያ ማለት እዩ። ንስኻትኩም ዘይተቐበልኩዎ ካልእ መንፈስ እንተተቐበልኩም ኢሉ፣ ናይ ኣምላኽ ዘይኮነ መንፈስ ቅዱስ እንተተቐበልኩም ሲ ተጠንቀቑ ኢሉ። እዚ እንታይ ማለት እዩ ኣሕዋተይ? ኣብ ውሽጥና ሲ ስፍራ እንተሂብናዮ ኩሉ ህይወትና ገዚኡ ንኣምላኽ ዝተፈለየ ህይወት ከይንነብርን ብቅድስና ከይንግዝኦን ዝፈታተነና መንፈስ ክንቃወም ከም ዝግባኣና እዩ ዝምህረና ዘሎ ማለት እዩ። ቅዱስ ምዃን ማለት ሲ ንኣምላኽ ምፍላይ እንድሕር ኮይኑ ትርጉሙ፣ ቅዱስ ምዃን ማለት ሲ ካብቲ ናይ ኣምላኽ ዘይኮነ ነገር ምንስሓብ እንድሕር ኮይኑ ትርጉሙ፣ እንታይ ማለት እያ እዚኣ? ካብቲ ንየሱስ ከም ኣምላኽ ዝቕበል ጥራሕ ዘይኮነሲ፣ እቲ መንፈስ እቲ ኸኣ ካብ ኣምላኽ ዝርሕቕ እንድሕር ኮይኑ፣ ውሽጥኻ ምስ ኣትዎሲ ግዝእ ኣቢሉካ ንኣምላኽ ክትስኣሉ እንተደለኻ ዝኣስረካ፣ ንኣምላኽ ደው ክትብለሉ ምስ ደለኻ ዝጸቕጠካ እንድሕር ኮይኑ፣ እቲ መንፈስ እቲ እንታይ ዝብሎም ዘሎ? ምስኡ ኾንካስ ብቅድስና ንኣምላኽ ክትነብር ኣይትኽእልን ኢኻ እሞ፣ እቲ ንስኻትኩም ዘይተቐበልክዎ መንፈስ እንተተቐበለ፣ እንታይ ኢሉ? ንሱ ንቅድስናኹም ዝብርዝ ነገር እዩ እሞ፣ ተጠንቀቑ እዩ ዝብል ዘሎ። ብስጋ ጽቡቕ ዝመስል ግናኸ ሓንሳእ ርእስኻ እንተሂብካዮ፣ መንፈስካ ፍጹም ገዚኡ፣ ኣተሓሳስባኻ ገቢቱ፣ ናቱ ኣገልጋሊ ክትከውን ዝገብረካ፣ ምስ መንፈስ ኣምላኽ ብሕብረት ድማ ከይትመላለስ ዝገብረካ ነገር ኩሉ እንታይ እዩ? ቅድስናኻ ሓሊኻ ከይትነብር ምእንቲ ይጻባእካ ማለት እዩ። ስለዚ ኣሕዋተይ፣ ንየሱስ ክርስቶስ ከም ኣምላኽ እንድሕር ተቐቢልካዮ፣ እሱ እንድሕር ገዚኡካ፣ ጎይታ ናትካ እንድሕር ጌርካዮ ኸኣ፣ ህይወትካ ግድነት ሲ ንዑ ዝመስል እናኾነ ክዓቢ ግድነት እዩ ማለት እዩ። ስለዚ ምስ ሓጢኣት ምቅላስ ኣይኮነን ዘድልየካ ማለት እዩ። ንሱ ገዚኡካ ስለ ዘሎ ሲ፣ ስለ ዝገዝኣካ ድማ ስጉምትኻ ኩሉ እንታይ ዝኾን እዩ ዝብሎ ዘሎ? ዝብል ዘሎ ቃል ኣምላኽ ንዑ ዝመስል እዩ ክኸውን ብባህሪ እዩ። ስለዚ ቅድስና ሲ ንጎ ንጎ ምስ ሓጢኣት ምቅላስ ዘይኮነ ሲ፣ ነቲ ንጎ ንጎ ብዓወት ዘንብረካ የሱስ ክገዝኣካ ዕድል ምሃብ ማለት እዩ። ስብሓት ንኣምላኽ ይኹን። ስለዚ ንየሱስ እንድሕር ተገዚእካ፣ ካብ ካልእ ነገር ከይገዝኣካ እንድሕር ተቃሊስካ ሲ እንታይ ክትገብር ዘለኻ? ብቅድስናኻ ናይ ምንባር ዓቢ ስጉምቲ ጀሚርካ ኣለኻ ማለት እዩ። ሓደ ኣብነት ክነግረኩም ኣብ መጽሓፍ ቅዱስ ብወገነይ ደፍርሓኒ፣ ሓደ ሓደ ግዜ፣ ሓደ ግዜ ኸኣ ብእውነት ኣፈይ መሊኤ ትርድኣኒ እያ ክብላ ዘይደፍር ዛንታ እያ። ኣብ ግብረ ሃዋርያት ምዕራፍ 8 ካብ 9 ክሳብ 13፣ ድሓር ከኣ ዘሊልና ካብ 18 ክሳብ 23 ከነንብብ። ስምዖን ዝበሃል ጠንቋሊ ሰብኣይ ግና ካብ ቀደም ኣሒዙ ኣብታ ከተማ ነበረ። ንሱ ኸኣ ዓብየ ብምባሉ ንህዝቢ ሰማርያ የስተንክሮም ነበረ። ካብ ንእሽቶም ክሳብ ዓብዮም ኩላቶም እቲ ዓብዪ ዝበሃል ሓይሊ ኣምላኽ እዚ እዩ እናበሉ ጽን ይብልዎ ነበሩ። ሓያሎ ዘመን ብጥንቁልኡ ስለ ዘስተንክሮም ድማ ጽን ይብልዎ ነበሩ። ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም ምስ ኣመንዎ፣ ሰብኡትን ኣንስትን ተጠምቁ። ኣስተውዕሉ ሕጂ። ዓቢ ነገር ብምግባሩ ዘስተንክሮም ነበረ ጠንቋላይሲ፣ ስምዖን ባዕሉ እኳ ደኣ ኣመነ፣ ምስ ተጠምቀ ኸኣ ናብ ፊልጶስ ለገበ፣ ትምህርትን ዓበይቲ ሓይላትን ክግበር ምስ ረኣየ እውን ተገረመ። ካብዚኣ ንላዕሊ ሓደ ክርስትያንሲ እንታይ ክርስትያን ክኸውን የድልየልኩም ትሓስቡ? ቃል ብቓል ክትሪኣ ከለኻ። ባዕሉ እኳ ኣመነ ኢሉ፣ ብየሱስ ክርስቶስ ኣሚኑ፣ መርኣያ ናይ እምነቱ ተጠሚቑ፣ ደሓር ከኣ እንታይ ኢሉ? ምስ ፊልጶስ ለገበ። እታ ለገበ ትብል ቃል ቀላል ከይትመስለኩም። ፊልጶስ ቀሊል ሰብ ኣይኮነን። ይትረፍ ብመንፈሱ ብውሽጡ ዘይኮነሲ ስግኡ ከይተረፈ ኣብ ትሕቲ መንፈስ ቅዱስ ኣግዚኡ ክሳዕ ከም ዝተመንዝዐ ብለና። ሓቀይ ካብ ሒደት ተኣምራታት ኣብ መጽሓፍ ቅዱስ እዩ። ኣብ ትሕቲ መንፈስ ቅዱስ ከምዚ ዝግዛእ ነበረ ሰብሲ ስምዖን ጠንቋላይ ተለዊጡስ ምስኡ ከይተረፈ ቀሪቡ ኢሉ። ስምዖን ድዩ ቁሩብ ዝልቕ ኢሉ ነይሩ? ዋላ ስምዖን እዩ ቁሩብ ሕይል ኢሉ ኣይትርድኣንን። እታ ምልጋብ ግን ገለስ ኣላታ። ድሓር እንታይ ኢሉ? ስምዖን ከኣ መንፈስ ቅዱስ በቲ ምንባር ኣእዳው ሃዋርያት ከም እተዋህበ ምስ ረኣየ፣ እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ፣ ንዓይ ከኣ እዚ ስልጣን እዚ ሃቡኒ ኢሉ ገንዘብ ኣምጽኣሎም። ጴጥሮስ ግና፣ ነቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ፣ ወርቅኻ ምሳኻ ይጥፋእ። ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ኸኣ፣ ኣብዚ ነገር እዚ ክፍሊ ወይ ግደ የብልካን። እዚኣ እያ ኣድልያትኒ ዘላ ክፋል ሕጂ። እምበኣርሲ፣ ካብዚ ክፍኣትካ እዚ ተነሳሕ፣ ምናልባሽ ሓሳብ ልብኻ እንተሓደገልካ ንእግዚኣብሄር ለምኖ። ኣብ መሪር መርዝን ኣብ ማእሰርቲ ግፍዕን ምህላውካ ርእየካ ኣለኹ። እታ ማእሰርቲ ግፍዒ ትብል እያ ኣድልያትኒ ዘላ። መሪር መርዝን ኣብ ማእሰርቲ ግፍዕን ሓደ ዝኾነሲ ዝኣሰሮ ነገር ነይሩ ማለት እዩ። ስለዚ ኣየናይ መንፈስ ነይሩ እዩ ምስ ስምዖን ነይሩ ኢልኩም ትሓስቡ? ኣብ ዶክትሪን ከእትወኩም ኣይደልን። ሓንቲ ግን ቅንዕቲ ዘይኮነት ነገር ስላ ኣብኣ። ሓቂ ዶ? ናተይ ቃል ኣይኮነን። ጴጥሮስ እዩ እንታይ ዝብሎ ዘሎ? ኣብ መሪር መርዝን ኣብ ማእሰርቲ ግፍዕን። ብኻልእ ኣዛረባ ሲ፣ እዛ ውሽጥኻ ኮይኑ ገዚኡካ ዘሎ መንፈስ ሲ፣ ቅኑዕ መንፈስ ኣይኮነን። ናይ ኣምላኽ መንፈስ ኣይኮነን እዩ ዝብሎ ዘሎ። ምስ ፊልጶስ ለጊቡ፣ ተጠሚቑ፣ ኣሚኑ፣ እንታይ ደኣ ጎዲሎ ማለት እዩ? ኣነ ከም ዝርድኣኒ ኣብ ልቡ ግን ንዓይ ዝብል ኣንነት ስለ ዝነበሮ፣ እቲ በዓል ጴጥሮስ ዝገብሮ ነበሩ ተኣምራት ውሒድዎ ሲ፣ ኣምላኽ ይኽበር ኢሉ ክንዲ ዝዓግብ፣ ብመን ይዓዪ እግዚኣብሔር ብዘየገድስ ኢሉ ክንዲ ዝዓግብ፣ እንታይ ገይሩ? ንዓይ ድማ ሃቡኒ ኢሉ ምሕሳብሲ ቁሩብ ነቓዕ ንሰይጣን ዝኸፍተ ይመስለኒ። ኣይኣመነን ክብል ኣይክእልን፣ ኣይተጠመቐን ክብል ኣይክእልን፣ ቃል ኣምላኽ ነጊሩና እዩ። ግን somehow ሲ ቁሩብ ንሓደ መንፈስ ልቡ ዝኸፈተ ይመስለኒ። ልቡ ምስ ከፈተ ኸኣ እንታይ ከም ዘጋጠመ ርኢና ኢና። ስለዚ ኣሕዋተየ፣ ጳውሎስ ኣብታ ናይ መጀመርያ ዝረኣናያ ጥቕሲ፣ ንጽህናኹም ከይጠፍእ ኢሉ ዝፈርሓሎም ዘሎ እንታይ እዩ? ካልእ መንፈስ ናይ ኣምላኽ ተመሲሉ ጽግዕ ኢሉ ንኣምላኽ ጥራሕ ክንትውፈ ንኻልእ ነገር ክትግዛእ ትገብራ። ካብዚ ናይ ስምዖን እኳ እዩ። ለጊቡ ምስ ኣገልገልቱ ኩሉ ነገር ገይሩ ሲ፣ somehow ግን ኣነ ድያ ትብል መንፈስ ድያ ካልእ ኣይፈልጥን። ነቓዕ ረኺቡ ግን ጴጥሮስ ብጭከና እንታይ ክብሎ ከሎ፣ ኣብ ማእሰርቲ ግፍዒ ከም ዘለኻ ርእየካ ኣለኹ እዩ። ስለዚ ቅድስና ማለት እምበኣር እታ ካልኣይቲ ኣሕዋተይ ክገዝኣና ካብ ዝፍትን መንፈስ ምጥንቃቕ ማለት እዩ። እዚ መንፈስ እዚ ብዙሕ ነገር ክግለጽ ይኽእል እዩ። ኣብ ሮሜ ምዕራፍ 5 ካብ 15 ክሳዕ 6 እንታይ ኢሉ? እንታይ ክንበል? ትሕቲ ጸጋ እምበር ትሕቲ ሕጊ ካብ ዘይኮናስ ሓጢኣት ዶ ንግበር? ያ ኣይፋልናን። ኣስተውዕሉላ እዚኣ ሕጂ። ንምእዛዙ ባሮት ክትኮኑ ርእስኹም እትህብዎ ንሓጢኣት እንተኾይኑ ወይስ ንሞት? ንምእዛዝ እንተኾይኑ ንጽድቂ፣ ነቲ እትእዘዝዎስ ባሮቱ ከም ዝኾንኩም ዶ ኣይትፈልጡን ኢኹም? ስምዖን ጌጋ ክልኣለይ እምበር ያዕ ክብሎ ክእል ነይሩ ዶ ሓቂ ይመስለኒ? ተጠሚቐ እኮ። ኣነ እኮ እቲ ናይ ትማሊ መንፈስ ኣይኮንኩን። ኣነ እኮ ትማሊ እቲ ናይ ጥንቆላ ነበረ ስምዖን ኣይኮንኩን። ሎሚ ምስ ኣሕዋተይ ለጊበ እኮ፣ በዓል ፊልጶስ፣ ኣምላኽ ይኽበር። ኣነ ሰባት የስተንክር ነይረ ትማሊ ብጥንቆላይ፣ ሎሚ ግን ናይ የሱስ ኮይነ እሞ የሱስ ብድላይ ገይሩ ይኽበር ኢሉሲ ክቃለሶ ዝግብኦ ነበረ መንፈስ ነቓዕ ስለ ዝሃቦ ጴጥሮስ ጨኪኑ እግዚኣብሔር ዓይኑ ከፊትሉሲ ኣብ መንፈሱ ኣትዩስ ክሪኦ ከሎ ንርኢ፣ ብማእሰርቲ ግፍዒ ዘካሎ። ስለዚ ሓቂ እዩ እምበኣር ጳውሎስ ንጽህናኹም ከየባላሾ ክብል ከሎሲ ንኣምላኽ ዝተፈለየ፣ ምክንያቱ ቅዱስ ዝብል ቃል ንጽህና ትብል ትርጉም ስለ ዘላታ፣ ንጽህናኹም ከይጠፍእ ክብላ ከሎስ እታ ሓደ ንየሱስ ክርስቶስ ድርብርብ ኣቢሉሲ በይኑ እኹል ከም ዘይኮነ፣ ካልእ መማለዲ፣ ካልእ ገለመለ ዘመጽእ፣ ካልእ ነቢያት ኣሎ ኢሉ ዝሓስብ ትምህርቲ ካብኡ ተጠንቀቑ። ተኻላይ ድማ ናይ ኣምላኽ ዘይኮነ መንፈስ ኣብ ልብኹም ኣትዩ ከይገዝኣኩም እሞ፣ ከምዛ ናይ ስምዖን ማለት እያ፣ ካብዛ መንፈስ እዚኣ ተጠንቀቑ ኢሉ። ስለዚ ኣሕዋተየ፣ ከመይ ይስማዓኩም ሎማዓንቲ? ናይ መንፈስ ኣብ ልብኹም ይስማዓኩም? ናይ በዓል ስምዖን ታሪኽ ከም ኣገልጋሊ ኮንካ ክትሪኦ ከለኻ ደፍርሓካ ነገር እዩ። ምስታ ጎይታና የሱስ ክርስቶስ ኣብ ማቴዎስ 25 ዝበላ ቃል ደሪብካ ክትሪኣ ከለኻ እሞ መሊሳ እያ ተፍርሓካ። የሱስ መጺኡ ሓደ መዓልቲ ምስ መጸስ እንታይ ክብሎም ኢሉ? ብስምካ ዶ ኣጋንንቲ የውጻእናን ከምዚ እንዶ ገበርናን ክብሉኒ እዮም። ኣነ ግን እንታይ ክብሎም ኢሉ? ኣይፈልጠኩምን እየ ክብል ኢሉ። ካብኡ ንላዕሊስ እንታይ የድልየካ ኣሕዋተይ? ልብኹም ኣይፋንንን ሓንሳብ ብዙሕ ነገር ኣብ ሓሳብኩም ኣይመጽን። ከይተፈለጠካ ሰብ ክትፈርድ ኢልካ ዘይኮንካ ብዙሕ ነገር ኣብ ኣእምሮኻ መጽእ። እሞ እዞም ኩሎም ትምህርትን ተኣምራትን ዝገብሩ ዘለዉ ብዓለም ሓደ መዓልቲ ገሊኦም ካብኦም እግዚኣብሔር ኣይፈልጠኩምን እየ ክብሎም ዶ ኾን ይኸውን? ኣይፈልጥን። ናብ ርእስና ንመለስ ሕጂ፣ ናይ ካልኦት ኣይኮነን ንምሃር ዘለና። ቅዱስ ህዝቢ ኢሉ ጴጥሮስ እንድሕር ጸዊዑና እንታይ ማለት እዩ? ብቅድስና ክንመላለስ ዝተጸዋዕና ህዝቢ ኢና። ሓንቲ ካብታ ብቅድስና እንመላለሰላ መንገዲ ድማ ኣምላኽ እንድሕር ገዚኡካ ንኣምላኽ ተፈሊኻ ካብ ኩሉ ነገር ኣንሳሒብካ ንኣምላኽ ጥራሕ ኮይንካ ኣለኻ ማለት እዩ። እንድሕር ካልእ መንፈስ ኣብ ልብኻ ክገዝኣካ ከይተፈለጠካ መንፈሳዊ ዝመስል ነገር ኣትዩ እንድሕር ክገዝኣካ ዕድል ሂብካ ግን እንታይ ትኸውን ኣለኻ ማለት እዩ? ካብ ቅድስናኻ ትብረዝ ኣሎ ማለት እዩ። ናይ መወዳእታ ነጥብና ኸዓ ካብ ምንታይ ኢና ንቕደስን ንፍለን ከዓ ምስ ቃል ኣምላኽ ዝጋጮ ትምህርቲ ድማ ንቅድስናና ወይ ከዓ ብባህላ ጳውሎስ ንጽህናና ከባላሹ ከም ዝኽእል ካብዚ ድማ ክንፍለ ከም ዝግብኣና እንታይ ኢልዎም? ወይስ ዘይረኸብኩምዎ ካልእ ወንጌል እንተመጻኩም ኢሉ። ንነገሩ ካልእ ወንጌል ዝበሃል ወንጌል የለን፣ ሓንቲ እያ እታ ወንጌል፣ ሓቂ ዶ? ስለዚ እንድሕር ካልእ ወንጌል ኮይኑስ ብመሰረቱ እንታይ ኮይኑ ማለት እዩ? ወንጌል ኣይኮነን ማለት እዩ። ብቃል ኣምላኽ መሰረት ግን እንታይ እዩ ዝብል ዘሎ? ካልእ ትምህርቲ መጺኡ ከባላሽወኩም ስለ ዝኽእል፣ ክብርዞ ስለ ዝኽእል ሕልናኹምሲ እንታይ ግበሩ? ካብዚኣ ኸዓ ኔው በሉ፣ ርሓቑ እዩ ዝብል ዘሎ። ንኣምላኽ ተፈሊና ብቕድስና ምእንቲ ክንነብር ቅድም ንኣምላኽን ባህርያቱን ኣጸቢና ክንፈልጦ ይግብኣና። ንኣምላኽ እንፈልጦ ድማ ብቓሉ እዩ። ሰይጣን እዚኣ ስለ ዝፈለጠ ሕጂ ንኣምላኽ ዝተፈለየ ቅድስና ብዘለዎ ህይወት ምእንቲ ከይንመላለስ፣ ቃል ኣምላኽ ብዝመስልን ግናኸ ናይ ሓቂ ኣምላኽ ዘይኮነ ትምህርትታት ገይሩ ከደናግረና ይፍትን እዩ። ሓውና ሻም ኣብ ጸሎት ከለና፣ ኣምታ ኣምላኽ፣ መንፈስ ኣምላኽ ዘተሓሳስቦ በዚኣ የጸልየና ነይሩ፣ እንድሕር ኣስተውዒልኩም። ብዙሕ ትምህርቲ ኣሎ። እቲ ትምህርትታት ድማ ሓደ ሓደ ግዜ ሓቂ ዝመስል ይብል ነይሩ ጸሎት ከሎ። ሓቂ እዩ። መዓት እዩ ዘሎ። ስለዚ ኣሕዋተይ፣ ብፍላይ በዚ ኢንተርነት ዝወጽእ ትምህርትታት ማእለያ የብሉን። ኣነ ሓደራ ክብለኩም እኽእል ከም ሓውኹም፣ ከም ኣገልጋሊ ብእውነት። እነንብቦ ጽሑፋት፣ እንሪኦ ፊልምታት፣ መንፈሳዊ ስብከታት ማለት እዩ፣ እንሪኦ ፕሮግራማት ኩሉ ጸሊና ብመንፈስ ኮይና ጥንቅቕ ኢልና እንተረኣናዮ ጽቡቕ ይመስለኒ። ኣብ ማርቆስ ምዕራፍ 4 ቁጽሪ 24 እንታይ ኢሉ? ድማ በሎም፣ ብእትሰምዕዎ እንታይ ግበሩ? ብትገብሮ ጥራሕ ዘይኮነሲ ብትሰምዖ ተጠንቀቑ። ስለዚ ኮፍ ኢልካ ናብ ኣምላኽ ክሰምዕ ከለኻስ እንታይ ትገብር ይግባእ ማለት እዩ? እዛ ቃል እዚኣሲ ካብ ኣምላኽ ድያ? እቶም ሰብ ቤርያ ዲሎም ኣብ ግብረ ሃዋርያት መስለና ሓደ መዓልቲ እንታይ ይገብሩ ነይሮም? ደድሰምዖ ቃልሲ ገዛ ከይዶምሲ ከምኡ ድዩ እናበሉስ ይመራመሩ ነይሮም። ነቲ ኣገልጋሊ ጠርጢሮሞ ዘይኮነ ወይ ከዓ እቲ ዝሰምዕዎ ነገርሲ ኣበር ነይርዎ ዘይኮነሲ መንፈስ ኣምላኽ ግና ክረትዖም፣ እታ ክኾንዋ ዝግብኦም ምእንቲ ክትርድኦም፣ ካብ ኣምላኽ ድማ ከም ዝኾነት ምእንቲ ክረጋግጹ ኩሉ ግዜ እንታይ ይገብሩ ነይሮም? ይመራመሩ ነይሮም ኢሉ። ኣብ ማቴዎስ ምዕራፍ 7 ድማ ጎይታ ክግስጽ ከሎ ከምዚ ኢሉ፣ ካብ ነቢያት ሓሶት ተጠንቀቑ፣ ውሽጦም ዝምንጥሉ ተዃሉ ክነሶምሲ ክዳን ኣባጊዕ ተኸዲኖም እዮም ዝመጹኹም፣ ብፍሪኦም ከተለልይዎም ኢኹም። ካብ እሾኽ ዶ ወይኒ ይቕንጠብ? ካብ ተኾርባስ በለስ? ከምኡኸስ እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ክፉእ ኦም ከኣ ክፉእ ፍረ እዩ ዝፈሪ። ጽቡቕ ኦም ክፉእ ፍረ ክፈሪ ወይስ ክፉእ ኦም ጽቡቕ ፍረ ክፈሪ ኣይኮነሉን እዩ። ጽቡቕ ፍረ ዘይፈሪ ዘብሎ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። እምበኣርከ ብፍሪኦም ከተለልይዎም ኢኹም። ንጢሞቴዎስ ክግስጾ ክምህሮ ክምዕዶ ከሎ ኸኣ እንታይ ኢሉ ጳውሎስ መሊሱ? 2 ጢሞቴዎስ 3:13 ክሳዕ 17፣ እቶም እኩያት ሰባትን ጠበርትን ግና እናኣስሓቱን እናሰሓቱን ናብ ዝገደደ ክበጽሑ እዮም። ንስኻ ግና ካብ እንመን ከም እተማሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ክለብምኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተማሃርካዮን እተረዳእካዮን ጽናዕ። ኣብ ምንታይ ጽናዕ? በቲ እተማሃርካዮን እተረዳእካዮን። ስለዚ ንኣምላኽ ክትምርምሮ ከለኻ፣ ንቃል ኣምላኽ ክትምርምሮ ከለኻሲ ንኣምላኽ ኮንካ ትጠራጠሮ ዘለኻ። እንታይ ክትገብር? ክርዳእካ ምእንቲ ልብኻ ምኽፋትሲ ምጥርጣር ኣይኮነን ኣሕዋተይ። ኣብቲ ዝተማሃርካዮ ጥራሕ ዘይኮነስ ኣብ ምንታይ ጽናዕ? ኣብቲ ተረዳእካዮ ኢኻ ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሰ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ካብ መንፈስ ኣምላኽ ዝኾነ ትምህርቲ ንምዕራይ ይጠቕመካ፣ ይምዕደካ፣ የንጽሃካ፣ የድልድለካ። መንፈስ ኣምላኽ ዘይብሉ ግና ዓለማዊ ከማን ደው ኢሉሲ ክምህር ይኽእል እዩ፣ ክጽሕፍ ይኽእል እዩ ማለት እዩ። ስለዚ እንታይ ዝብል ዘሎ? ክንጥንቀቕ ይግብኣና እንታይ ዓይነት ትምህርቲ ንልብና ከም ነእትዋ። ኣብ መወዳእታ ጥቕሲ ኸኣ 1 ጢሞቴዎስ 4:16 ክምዕዶ ከሎ ከቢድ ነገር ተዛሪብዎ። ጳውሎስ ንጢሞቴዎስ ኣዝዩ ዘፍቅሮ ውሉድ እዩ ነይሩ። ካብ ልቡ እዩ ኸኣ ዝዛረብ፣ ድላዩ እዩ ዝዛረቦ። ድሓር እንታይ ኢልዎ ሓደ መዓልቲ፣ ኣነ ጢሞቴዎስ ተዝኾንሲ እዛ ጥቕሲ ምስ ኣንበብኩስ እንታይ ምተሰማዓኒ ኢለ ሓሲበ ሓደ መዓልቲ። ንርእስኻን ንትምህርትኻን ተጠንቀቕ። በዚ ነገር እዚ ጽናዕ፣ እዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ። ክትጠራጠር ትኽእል ኢኻ። ጳውሎስ ዝጽሕፈለይ ዘሎ ዝፈልጥ እንድዩ። ዝምህሮ ዘለኹ ኣነ እቲ ንሱ ዝምሃረኒ እዩ። ተተጋግየ ኸኣ እቲ ንሱ ዝምሃረኒ እየ። ስለዚ ዋይ ስለምንታይ ተጠንቀቕ ዝብል ዘሎ ኢልካ ክትመራመር ትኽእል ኢኻ። ጳውሎስ ግን ማለቱ ኮይኑ እዩ። ብዙሕ ክፉእ ትምህርትታት ይናዛሕ ስለ ዝነበረ ኣብቲ ከባቢ፣ ብዙሓት ሰባት ካብ የሱስ ንዘርሕቕ ትምህርቲ ይሰምዑ ስለ ዝነበሩ፣ ክፉእ መንፈስ ናይ ኣምላኽ ዝመስል ከምዚ ናይ በዓል ስምዖን ዝረኣናዮ ማለት እዩ፣ ኣብ ልቢ ሰብ ኣትዩሲ ካብ ቅድስና ንሰባት ዝፈሊ መንፈስ ተዘርጊሑ ስለ ዝነበረ፣ እንታይ ዝብሎ ዘሎ ማለት እዩ? ንርእስኻን ንትምህርትኻን ተጠንቀቕ፣ በዚ ነገር እዚ ጽናዕ። እዚ እንተ ጌርካ እንታይ ዝብል ዘሎ ማለት እዩ? ንርእስኻን ንመንን ከተድሕን ኢኻ? ንርእስኻን ከተድሕን ኢኻ። ስለዚ ኣሕዋተይ፣ ምእካብና ቅዱሳን ህዝቢ ንምዃን እዩ ማለት እዩ፣ ቃል ኣምላኽ መሰረት። እንድሕር ቅዱሳን ህዝቢ ኮይና ከዓኒ ክርዳእና ይግብኦ። መሰረቱ ስለምንታይ ኢና ቅዱሳን ንኸውን? ሓደ፣ ብዘይ ቅድስና ንኣምላኽ ከገልግሎ ዝኽእል ሰብ የለን። ኣብዚ ደው ኢልካ መጺኻሲ መዝሙር ኣይኮነን ከተምልኽ ዝገብረካ፣ ብዝሒ ሙዚቃ ኣይኮነን ከተምልኽ ዝገብረካ፣ ኮፍ ኢልካ ኸኣ ትፈትዎ ቃል ስለ ዝሰማዕካ ኣይኮነን፣ ብዝሒ ስብከትን ዘረባን ስለ ዝበዝሐ ኣይኮነን ቅዱስ ዝገብረካ። ቅዱስ ዝገብረካ ኣምላኽ እንታይ? ቅዱስ እዩ እሞ ንዑ ድማ ብቅድስና ጥራሕ ከተምልኾ ከም ዝግባእካ ምፍላጥካ ጥራሕ እዩ ክትቅደስ ዝገብረካ። እቲ ካልኣይ ድማ እንታይ ርኢናዮ? እግዚኣብሔር ኣብዛ ዓለም እዚኣሲ ተራኺሳትሉ ብዘለዋሉ እዋን እንታይ ይደሊ እግዚኣብሔር? ንዑ ዝመስልዎ ቅዱሳት፣ ናቱ ቅድስና ንዓለም ዘርእዩ። ክፉእ ክግበር እንከሎ ስያዕ ትጋገ ኣለኻ ዝብሉ። ዋላ ሰበ ስልጣን ይኹን ገለ ብዘየገድስ። ኣብታ ካልኣይ ትምህርቲ ኣብዚኣ ክንውድእና ሕጂ ጽባሕ ሰንበት ስለ ንዛዝማ ትምህርቲ ምስታ መዛዘሚ ገይረ እታ ናይ መወዳእታ ክፋል ብኸመይ ኢና ኸ ቅድስና እንመላለስ ዝብላ ሓሙሽተ ነጥቢ ክንርኢ ኢና ትመጽእ ዘሎ ሰንበት። ግን ንሎማዓንቲ ግን ኣሕዋተይ እዚኣ ክትርድኣና ደስ ይብለኒ። ብዘይ ቅድስና ንኣምላኽ ክተምልኾ ኣይትኽእልን ኢኻ። ካልኣይ እግዚኣብሔር ድማ ማለቱ ኮይኑ ኣብዛ ዓለም እዚኣ ከማይን ከማኻትኩምን ዝበሉ ቅድስና ኣምላኽ ዘርእዩ ሰባት ጥምት ኣቢሎም ሰባት ሕርብት ምስ በሎም መን ከ ክርእየና እዩ? ናበይ ከ ክንከይድ? እዛ ዓለም ጸልሚታትና እሞ ነቲ ናይ ብሓቂ ኣምላኽ ብኸመይ ኢና ንፈልጥ ኢሎም ሰባት ክጭነቑ ከለዉ ሲ ቁሊሕ ኢሎም ሪኦምኻስ ቅዱስ ህዝቢ ስለ ዝኾንካ ከምቲ ጴጥሮስ ኢሉና ዘሎ እወ ኣምላኽ ንዓና ይመስል ዝብሉ ሰባት እግዚኣብሔር ይደሊ ኣሎ ሎሚ። ኣብቲ መወዳእታ ኸኣ ናይ ኣምላኽ ቅድስና ርእዮም ኣብኣ ደው ዝብሉ ዘይኮነሲ ከምቲ ናይ ኢሳያስ ርኽሰትካ ፈሊጥካ ብኣምላኽ ከኣ ተቐዲስካ ንብዙሓት ድማ ናብ ቅድስና ከተምጽኦም ስሉስ ራእይ ዝበልናዮ ምዕራፍ ኢሳያስ ምዕራፍ 6 እሳ ከኣ ተድልየና ማለት እዩ። ኣብ መወዳእታ ዝረኣናዮ ነገር ድማ እዘን ሰለስተ ዓበይቲ ነጥብታት ብኸመይ ኢና ንቕደስ ኢልና ካብ ካልእ የሱስ ምጥንቃቕ። ንነገሩ ካልእ የሱስ ዝበሃል ነገር የለን፣ ግን የሱስ ኣምሲሉሲ ክመጽእ እዩ ማለት እዩ ነገሩ። ስለዚ ሽም ጠዊ ዝመጽእ ነገር ኣሕዋተይ ጌጋይ ኣይትረድኡኒ። ብዙሕ ዶክትሪን ኣይኮንኩን ዝዛረብ ዘለኹ፣ ካልኦት ቤተ ክርስቲያናት ኣይኮንኩን ዝፈርድ ዘለኹ። እዚኣ ግን ናይ ብሓቂ ትስማዓኒ ቃል እያ። ከም መንእሰያት ኣሕዋትና ብፍላይ ብዙሕ ኢና ነንብብ፣ ብዙሕ ኢና ንርኢ፣ መጽሓፍ ቅዱስ ኢንተርነት ትርእዩ፣ ብዙሓት ድማ ቪድዮ ኣብ ኩሉ ትርኢ ኢኻ እሞ ሎሚ ሎሚ ከሰክፈኒ ይጅምር ኣሕዋተይ። ክንደይና ነንሕድና ንፋለጥ። ሸተት ዝበለ ሓው ሓብቲ ከይህልወናሲ ጽቡቕ መሲልዎ መዓር ተለኽየ ትምህርትታት መጽሓፍትን ቪድዮን ትርኢ እሞ ንግዜኡ ይባርኸካ እሞ ደሓር ሰራውር ውሽጢ ኢልካ ምስ ረኣኻያ ግን ንየሱስ ከም የሱስነቱ ከም ወዲ ኣምላኽ ዘይቅበል ትምህርቲ። ንየሱስ ደረቱ ነፊሑሲ የስ ብጀክኡ ካልእ ኣምላኽ የለን ክብል ዝኽእል። እንታይ እዮም ክገብሩኻ የሱስ በይኑ መድሓኒ እንተበልካ? ነቢ ክስቶ ነቢ ኣይኮነን እንተበልካስ እንታይ ክትመጽኣካ? ካብዛ ዓለም እዚኣ እዮም ደፋንውኻ፣ ካብዛ ዓለም እዚኣ ተፋኒሞኻ ድማ ተዳልያትልካ ዘላ ኣኽሊልሲ ቀልጢፍካ ትረኽባ ማለት እዩ እምበር ካልእ ረብሓ ትጎድለካ ነገር የለን። ንብረትካ ክወርሱ እዮም፣ የሱስ ኣምላኽ ብጀክኡ ካልእ ኣምላኽ የለን እንተበልካ ሞያኻ ክእል ኮኑ እንታይ ኩሉ ክመጽኣካ ይኽእል ኣሕዋተይ፣ እንታይ ክጎድለካ መወዳእታ? ንኣምላኽ ደው ኢልካ ግን ክሳድካ ተሰይፍካ ከም እስጢፋኖስ ኣኽሊልካ ምቕባል ይመርጽ። ካብ ሎሚ የሱስ ክርስቶስ ኣምላኽ ወዲ ኣምላኽ ምዃኑ ኣፎም መሊኦም ክብሉ ዝጽግሞም ሰባት ካብ ምጽንባር፣ ኣሕዋተይ፣ እናተሰማዕካ ሰባት ጌጋ ትምህርቲ እናመሃሩ ከለዉ ንኻልእ እናሰገዱ ከለዉ ካብ ደኒንካ ስኢልካ ከም ዘይረኣኻ ምሕላፍ፣ ኣሕዋተይ፣ ተዛሪብካ ክሳድካ ምሕላፍ፣ ክሳድካ ንኻራ ምሕላፍ ትመርጽ ኣሕዋተይ። ስብሓት ንኣምላኽ ይኹን። እታ መወዳእታ ዝረኣናያ ድማ ካልእ ወንጌል፣ ጌጋ ትምህርትታት ኣብ ዝመልኣሉ እዋን እንተ ደኣ ንርእስኻ ኣዋሪሕካ ብቅድስና ትነብር ኣለኻ ማለት እዩ። ካልእ የሱስ ኣብ ልብኻ የለን፣ ካልእ መንፈስ ክገዝኣካ ዕድል ኣይትህብን፣ ካልእ ትምህርትታት ድማ ኣፍካ መሊእካ ትጋጨዎ፣ ኣፍካ መሊእካ ደረትካ ነፊሕካ ትደፍኦ፣ ተርሕቆ። በዚ ድማ ንኣምላኽ ቅዱስ ዝኾነ ዝተፈለየ ናብራ ትነብር ማለት እዩ። ሎማዓንቲ መወዳእታ ክንርእየና ድሓር ኣብ ዝመጽእ ዘሎ ሓንቲ ርእሲ መዘዘበ ማለት እዩ። ኣብ ጸሎት ኮይና ግን እዚኣ ክንሓስብ ደስ ዝብለኒ። ሎማዓንቲ ኣፍኩም መሊእኩም ምስ ጴጥሮስ ዶ የስ ኣባል ቅዱስ ህዝቢ ዶ ምበልኩም? ንጸሊ እሞ ናይ ጸሎት መንፈስ ኮይና ምዝዛም ስለ ዘለና ኩላትና ንሓትት ደስ ይብለኒ። እግዚኣብሄር ሎሚ ዝፍለየሉ ህዝቢ ይደሊ ኣሎ። ካብ ሰማይ ኣንቃዕሪሩሲ ኣንቆልቂሉ ንታሕቲ ክጥምት እንከሎስ ርእይ ኣቢሉሲ ካብ ኩሎም ዝጸናበሩ ካብ ኩሎም ሕውስውስ ዝበሉሲ ፍልይ ኣቢሉስ ንዓይ ዝኾኑ ህዝቢ እዚኣቶም እዮም። ቅዱስ ህዝቢ፣ ፍሉይ ህዝቢ፣ ንዓይ ዝመስል ህዝቢ፣ እቲ ኣብ ሰማይን ኩሉ ዓለም ዝመልአ ቅድስናይሲ ኣብ ምድሪ ዘንጸባርቑ ሰባት ሕውስውስ ኢሎም ምስ መጹስ፣ የስ፣ ሎሚ ረኺበዮ ንእግዚኣብሔር። እዚኦም እዮም እቶም ናይ ብሓቂ ንኣምላኽ ዝተፈልዩ ሰባት ክብሉ ክኽእሉ፣ ከምዚ ዘንጸባርቑ ሰባት፣ ብዓቢኡ ብዓቢኡ ድማ ውሽጦምን ደጊኦምን ቅዱስ ምዃኑ ዝመስክር፣ ንኣምላኽ ከም ዝተፈልየ ነገሮም ኩሉ ዝምስክር ሰባት የድልዮ ኣሎ እግዚኣብሔር። ማለተይ ኮይነ ክብለኩም ደስ ይብለኒ። መብዛሕትና ምናልባሽ ኣብ ስደት ስለ ዘለና ብዙሕ ነገር ኣምታ ሓውና ዓንተወይ ኣብ ጸሎት ክልና ዝብለና ነበረ። ናይ ሰማይ ነገር ምሕሳብ ጸጊሙና ሓደ ሓደ ግዜ ናይ ምድሪ ነገር ልብና ይመልኦ እዩ። ንኣምላኽ ከይንቕደስ ፕሮሰስ ዘለና ፕሮሰስ፣ ስራሕ ንደሊ ስራሕ፣ እንጀራ ንደሊ እንጀራ፣ ትምህርቲ ንደሊ ሓዳር ንደሊ ሓዳር፣ ጽቡቕ ኣሕዋተይ እዩ ዝኽእሉ። ከምዛ ሎማዓንቲ ተማሃርናያ ግን መንፈስካ ዝገዝእ ዘበለ ነገር ኩሉ ካልእ ኣምላኽ እዩ። ኣብ ውሽጥኻ ኮይኑ ዝገዝኣካ መነባብሮኻን ሓሳብካን ኩሉ ካብ ኣምላኽ ኣሸፊቱ፣ ከምታ ጳውሎስ ዝበላ ንጽህናኻ ንኣምላኽ ዘለካ ንጽህና ከጥፍእ ዝፍትን ዘበለ ነገር ኩሉ ግን እንታይ እዩ? ቅድስናኻ እዩ ዘጥፍእ። ቅድስናኻ እንድሕር ጠፊኡ ድማ ብዘይ ቅድስና ንኣምላኽ ክሪኦ ዝኽእል ሰብ ዘየለ፣ ስለ ዘየለ ብዘይ ቅድስና ንቅዱስ ኣምላኽ ከተገልግሎ ስለ ዘይትኽእል፣ ቅድስናኻ እንድሕር ጠፊኡ ኣሕዋተይ፣ እምነትካን ክርስትናኻን ኢኻ ኣብ ዋጋ ዕዳጋ ተእቱ ዘለኻ ማለት እዩ። ሎሚ ደረትና ነፊሕና ኣሕዋተይ፣ ብጽድቂ ኣምላኽ ተደሪኽና፣ የስ ቅዱስ ህዝቢ እየ ክንብል ይግብኣና። ብውሽጥና የስ ንኣምላኸይ ክቖመሉ እየ። ኣብዛ ጽይቅን ሓጢኣትን ርኽሰትን ኩሉ ክፉኣት ዝመልኣ ዓለም ሰባት ሪኦምሲ ኣምላኸይ ቅዱስ ምዃኑ ክፈልጡስ ግደይ ክገብር እየ ኢልና ቃል ክንኣቱ ደስ ዝብለኒ። ከም ማሕበር ኣምላኽ ድማ ሰባት ምጽእ ኢሎምሲ ኣብዚኦም ገለ ኣሎ፣ ኣብዚኦም ፍሉይ ነገር ኣሎ፣ ቃሎም ፍሉይ፣ ዘረብኦም ፍሉይ፣ ከዳድንኦም ፍሉይ፣ ኣምልኾኦም ፍሉይ፣ ክዝምሩ ከለዉ ገጾም ተራእኻ ነንሕዶም ክነብሩ ከለዉ ትሪኦም ከላ ኣብ ነንሕዶም ገለ ነገር ኣሎ ክብሉ ምእንቲ። እቲ ገለ ነገር ድማ ካልእ ዘይኮነ ርእስና ዘይኮነስ ኣሕዋተይ እቲ ነምልኾ ቅዱስ ኣምላኽ ጥራሕ ክርእዩ እዚ ቃል ክንኣቱ ይግብኣና። ኣብዚ ዘሎ ሰንበት ምሕላን ዝብል ኣርእስቲ ክንርኢ ኢና። እግዚኣብሔር ኣብ ልብና ዘንበሮ ቃል ኩሉ ከንፍርን ብኡ ድማ ክንጸንዕ ይርድኣና።